ኦኬ፣ ይስማዕ ኣለኹ ዶ? ጋሻ ኣትዩ ተኾይኑ ቼክ እስከ ክገብር። ክቡር ኣቦና ኣሕመድ ኣልቀይሲ ምሳና ኣለኻ ተኾንካ ቼክ ክገብር። ናይ ሎሚ ጋሻና ገዲም ተጋዳላይ ኣቦና ኣሕመድ ኣልቀይሲ ምሳና ኣለኻ እንተኾንካ ክቡር ጋሻና፣ ናብ መደብና ክንኣቱ፣ ኣብ የመን እውን ስለ ዘሎ ጋሻና ምስቲ ግዜ ናቱ ክስታ ክንገብር፣ ምሳና ተሎ ኣሎ። ኦኬ፣ ኦኬ፣ ታንክ ዩ ሓድነትና ኣለኺ። ሓድነትና ቤላ ቤላ። ኦኬ፣ ኡስታዝ ኣቦና ኣልቀይሲ፣ ሓድነትና እሞ ጠዋሊ ናብ መደብና ክንኣቱ ንኽእል ኢና። ምስቲ ኩነታት ናይ የመን ኣብ ግምት ኣእቲና እተን ዘለዋ ዕድል ዝሃበና ኣቦና ክንጥቀመለን። ጠዋሊ እንድሕር ሬዲ ኣለኺ ኮንኪ ስኒትና.com፣ ስኒትና.com፣ ሬዲ እንተኾንኩም ናብ ስራሕና ክንኣቱ፣ ናብ ስራሕና ክንኣቱ። የስ፣ ኦኬ። እሞ ሓድነትና፣ ማይክ ንዓኺ ክብርቲ ሓፍትና። ኦኬ፣ ታንክ ዩ። እስማዕ ኣለኹ። ታንክ ዩ፣ ታንክ ዩ ሓድነትና። እስማዕ ኩሉ ተስፋ ገብር። ታንክ ዩ፣ ታንክ ዩ። ናብ መደብና ክንኣቱ እስማዕ እንተለኹ፣ ክቡራት ኣሕዋት፣ ማይክ እንድሕር ደይትርብሸኩም ኣላ። ማይክ፣ ትሰምዐኒ ኣለኺ ዶ ሓድነትና? ኣነ እስማዕ ኣለኹ፣ ይስማዕ ኣለኹ። ወፂአ ክኣቱ፣ ወፂአ ክኣቱ። ሕጂ ከ እስማዕ ኣለኹ? ይስማዕ ኣለኹ ዶ? ሕጂ ይስማዕ ኣለኹ። ሕማቕ ኣላ ማይከይ፣ ወፂአ ክኣቱ መታን። ጽቡቕ ኣላ፣ ደሓን ኣላ? ክስማዕ ይኽእል እየ ማለት እዩ። ኣለኹ። ኦኬ፣ ታንክ ዩ፣ ታንክ ዩ ሓድነትና። ታንክ ዩ። እሞ ክቡራት ተኸታተልትና፣ ሎሚ ከምቲ ልሙድ ዕለት 21 ወርሒ 9 2019፣ ዕዱም ጋሻና ከምቲ ኩሉ ሻዕ እውን ኣብ ገዛና ብዝተፈላለየ ኣርእስቲ ዕድሜና ኣኽቢሩ ሓሳብ ዘካፍለና ኣቦና ገዲም ተጋዳላይ ኣሕመድ ኣልቀይሲ እዩ። ሒዝዎ መፂኡ ዘሎ ኣርእስቲ እውን ምስዚ ቅንያት፣ ምስዛ ወርሒ እዚኣ ብፍላይ ዝተኣሳሰር ክልተ ዓበይቲ ኣጋጣምታት ኣብ ታሪክ ህዝቢ ኤርትራ ኣሎ። ሓንቲ እታ መስከረም 1961 ዕዙዝ ክብሪ ቦታ ዘለዋ ኣብ ታሪክ ህዝቢ ኤርትራ፣ ከምኡ እውን ኣብ ዕለት 18 ወርሒ 9 2001 መንግስቲ ኤርትራ ተጨውዩ፣ ኣርካናት ገድልን ዓበይቲ ዓድን መራሕቲ ሰራዊትን ሚኒስተራትን ጋዜጠኛታትን ታራ ዜጋታትን ዝተዓፈኑላ ዕለት እውን እያ። ብሽም ጉጅለ 15 ኢልና ንጽውዓ ወይ ነልዕላ ንኸውን። እዛ መዓልቲ እዚኣ ወይ በዚ ዕለት እዚ ዝኸፈልዎ ዋጋን መስዋእትን ዘሎና ሓላፍነትን ዝብል ኣርእስቲ ሒዙልና መጺኡ ኣሎ ክቡር ጋሻና ኣቦና ገዲም ተጋዳላይ ኣሕመድ ኣልቀይሲ። ሕጂ እውን ደጊመ ክቡር ጋሻና ብሽመይን ብሽም ኩሎም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትናን እንቋዕ ደሓን መጻኻ። ሕጂ እውን ደጊመ ዕድሜና ኣኽቢርካ ኣብ ሕማቕ ኩነታት ዘለዎን ቦታን ምህላውካ ኣብ ግምት ኣእቲና፣ ሕጂ እውን የመን ከምቲ ኩልና ንከታተሎ ሓደ ካብቲ ሓደገኛ ኣብ ዞባና ወይ ኣብ ከባቢና ዘሎ ኩነታት ዝፈጠረ ጉዳይ ኣሎ። ሕጂ እውን ዕድሜና ኣኽቢርካ ኣብ ገዛ ሕድሪ ጀጋኑና እዚ እዋናውን ታሪኻውን ኣርእስቲ ሒዝካ ምምጻእና ደጊመ እንቋዕ ደሓን መጻኻ፣ ክቡር ጋሻና ገዲም ተጋዳላይ ኣሕመድ ኣልቀይሲ። መድረኽ ንዓኻ ክቡር ጋሻና። የቐንየለይ። ሰላም ንኹሎም ብጾት። ከም ሓቂ ከምቲ ዝገለጽካዮ ኩነታት ናይዚ ዓዲ ንብዙሕ ነገራት እኳ ይተባብዓካን እዩ፣ ግን ብመጠኑ ከምዚ ዓይነት ኣጋጣሚታት ምስታፍሲ ዕድል ምርኻብ ናይ ብሓቂ ዘሐጉስ እዩ። ብሓፈሽኡ እቲ ኣርእስቲ ዓብዪ ኣርእስቲ እዩ። ምናልባት ኣዕሚቕካ ክትዛረበሉ ድሕር ኮይኑስ ታሪኽ ናይ ሰውራ ብምሉኡ ክትትንትኖ ኣለካ ማለት እዩ። ኣብቲ ትንታነ ናይ ታሪክ ናይ ሰውራ ከዓ ብዙሕ ዘፈላሊ፣ ደባእስ፣ ዘይረዳድእ ነገራት ስለ ዘሎ ኣነ ምስለኒ ብጥንቃቐ ክተሓዝ ዘለዎ ነገራት ኣሎ። ምክንያቱ ሲ ገሊኡ ግዜኡ ዝኣኸለ፣ ገሊኡ ግዜኡ ዘይኣኸለ ኣሎ። ፋሕፋሕ ኣቢሉና ዘሎ ኩነታት፣ ምስኡ ተኣሳሲሩ ኣብ ታሪክ ዝተመርኮሰ ብዙሕ ስለ ዝኾነ፣ ሓድሽ ነገራት ከዓ ክንውስኽ ቅኑዕ ስለ ዘይኮነ፣ ግን ኣነ ዝበፃሕክዎ መደምደምታ ኣሎ። ከም ኣሕመድ ቀይሲ፣ ከም ብውልቂ ኣነ ምስለኒ ግዜስ ኣብቂዑ፣ እቲ ክዝረብ ዝግባእ ክዝረብ ኣለዎ። ናይ ብሓቂ ብሳይንሳዊ ዝኾነ ዓይነት ሜቶድ ተጠቒምካ ክጥመት ኣለዎ እዚ ሂስትሪ። ምክንያቱ ኣብ መወዳእታ ኩነታትና ወይ ሕማቕ ዕድልና ኣብዚ ሰውራ እዚ መስሓቕ ሸረፋት ኮይኑ፣ ማለተይ ሲ ኩላትና ከምቲ ንከታተሎ ቀቢላ ድዩ ኣውራጃ ድዩ፣ ድሕሪ ነዊሕ ተመክሮ ናይ ሰውራ ሰጊርናዮ ኢና ደፊርና ንዛረበሉ፣ እንደገና ብሰንኪ ናይዚ ስርዓት ዘምፅኦ ሽግራት እንደገና ኣብ ናይ ስሳታት ፀገማት ተመሊስና ማለት እዩ። እዚ ሓደ ካብቲ ዓብዪ ሽግራት እዩ። ካብኡ ሓሊፉ ዋላ ብመሰረት እቲኣ ካርታ ኤርትራ እቲኣ ንፈልጣ ከም ሃገር፣ ከም ናይ ሃገር ናይ ሓደ ክፋል እምበር እቲ ካልእ ክፋል ሲ ተወሳኺ እዩ፣ ከምዚኦም ኣጋዝያን ዝብልዎ ማለት እዩ። እዚ ናይ ብሓቂ ነቲ ነዊሕ ታሪክ፣ ዋጋ ዝተኸፈሎ ታሪክ ንዕኡ ምዕባርን ትርጉም ከም ዝስእንን ናይቲ ስርዓት ናይ ብሓቂ ኩሉ ኣካይዳ ናቱ ክንሪኦ ተኾናስ ድሕሪ ናጽነት ዝተለዓለ ኣብ ውሽጢ እቲ ነቲ ስልጣን ዝሓዘ ዳርጋ ከመይ ጌርካ ተፋኽሶ ነቲ ሂስትሪ፣ ንፖለቲካዊ ዕላማታት፣ ንፖለቲካዊ ረብሓታት እዩ። እቲ ቀንዲ ዕላምኡ ግን ታሪክ ዘይብሉ ሲ ፊውቸር የብሉን። እዚኣ ሓንቲ ካብተን ሓቅታት ክንፈልጣ ዝግባኣና፣ ክንመሃራ ዝግባኣና። ምክንያቱ ሲ ታሪክ ዘይብሉስ ከመይ ገይሩ ፊውቸር እሞ ክስእል ወይ ፊውቸር ክህልዎ? ስለዚስ ፈቲና ጸሊእና ኣብ መወዳእታ እቲ ጭቡጥ ዝኾነ ታሪክ ናይዚ ህዝቢ እዩ። ኤርትራ ከም ሃገር ንሕና ኣይኮናን ፈጢርናያ። ኤርትራ ከም ሃገር ሓደ ፕሮሰስ ኣሎ። ናይ ኮሎንያል መግዛእቲ ምስ ዘምፅኦ ምቅያራት ዝፈጠሮ ሕንፃፃት ንሕና ዘይኮናስ ዳርጋ መብዛሕተን ሃገራት ሳልሳይ ዓለም ክበሃል ይከኣል። ኣፍሪቃ ሓንቲ ከም ኣብነት ክትወሰድ፣ ሃገራት ዓረብ ንገዛእ ርእሰን ታሪኾም እዚ ማእኸላይ ምብራቕ ብምሉኡ ከምኡ እዩ። ገሊአን ሓደሽቲ ሃገራት ተፈጢረን ብምኽንያታት ረብሓታት ናይ እቲኦም ገዛእቲ ማለት እዩ። ኣብ ናትና ታሪክ ተኾነ ካርታስ ከፊትካስ ክትጥምት ተኾንካስ እንታይ ዓይነት ፀገማት ነይርዎም እዚኦም ኦሮባ፣ ንሶም እዮም ምዕቡላት ዝነበሩ ኣብቲ እዋን እቲ። ኣብ መንጎኦም ዝነበረ ግርጭትን ናይ ሓይሊ፣ ናይ ነፍስኻ ምርግጋፅ ዘምፅኦ ሽግራት ንሶም ከም ምኽንያት ናይቲ ክልተ ብደረጃ ዓለም ውግእ ዝተኻየደሉ ቀዳማይን ካልኣይን ዝበሃል ቀንዲ ካብ ኤውሮጳ ዝተበገሰ እዩ። ሳልሳይ ዓለም ብምሉኡ ዳርጋ ግዙእ ስለ ዝነበረ በዚአን ሃገራት ናይ ኤውሮጳ፣ ሕጂ ኣብ ቀርኒ ኣፍሪቃ ክንመጽእ ተኾናሲ፣ ፈረንሳ መጺኣ ጅቡቲ ሒዛ፣ እቲ ቀንዲ ዕላማ ዝነበረ ባበል መንደብ እዩ። ብድሕሪኡ ወይ መጀመርያ ዝመፀትሉ ብሪጣንያ እዩ። ዓደን ሒዛ ንባብ ኤል መንደብ ንምቁፅፃር ኣብ መንጎ ፍራንሳን ኣብ መንጎ ዓዲ እንግሊዝ ዝነበረ ውድድራት እቲኦም ከይዶም ነቲኣ ሓንቲ ኤርያ ፈንጪሎም ሎሚ ከም ሃገር ጅቡቲ ትፅዋዕ። ግን በቲ ማሕበራዊ ወይ ሶሻል ኣቃውማ ክንሪኦ ተኾንና ካብቲ ካልኦት ዝፍለ ኣይኮነን። ገሊኦም ሶማል ምስ ደቡባዊ ኤርያ፣ ገሊኦም ዓፈር ምስቲ ሰሜናዊ ኤርያ፣ ግን ኣብቲ ቦታ በጋጠሚ ምህላዎም ሓንቲ ሃገር ኮይና፣ ብድሕሪኡ መፂኡ ሞሶሊኒ ጥልያን መፂኦም ከዓ ምስቲ ውድድር መንጎኦም መንጎ እቲኦም ክልተ ሃገራት ኤርትራ ትበሃል ከስፋሕፍሑ ጀሚሮም። ዳሕራይ ኣብ መወዳእታ ንዝተወሰነ ግዜ ንኢትዮጵያ ገዚኦማ ማለት እዩ። ሶ ሃገር ምፍጣር ክንብል ከለና ሲ ካብዚ ፈሊኻ ክትሪኦ የብልካን። ናይ ኤርትራ ፍሉይነት ክገብሮ ዝኽእል ምናልባት ናይ ጥልያን ጠባይ፣ ኢንፍራስትራክቸር ይኹን ምዕባለ ይኹን ናቶም ሓሳብ ነይርዎም ክኸውን ይኽእል። ኣብ ገሊኡ ገሊኡ ፅሑፋት ዝበሃል እዚ ናይ ደቡባዊ ኤርያ ናይ ዓዲ ጥልያን እቲ ድሑር ክፋል ንዕኡ ፍታሕ ቸችልያኖ ንብሎም ንሕና ኣብ ዓድና ከመይ ጌርካ ተስግሮም ናብ ኤርትራ ናቶም ሽግር ትፈትሕ ዝብል ዘረባ ነይሩ። ምናልባት ከምኡ ጠባይ ነይርዎ ክኸውን ይኽእል። ምክንያቱስ ምስቲኦም ካልኦት መግዛእትታት ኣናፃፂርካ ክትሪኦ ተኾንካስ ናይ ብሓቂ ጥልያን ዓብዪ ለውጥታት እዩ ፈጢሩ ኣብቲ ኤርያ ዝገዝኦ ዝነበረ፣ ብፍላይ ኣብ ኤርትራ። ስጋብ ደረጃ ኤርትራ እቲኣ ዝማዕበለት ኣብዚ ከባቢ ወላ ብቀይሕ ባሕሪ ምናልባት ኣብቲ እዋን ግብፂ ነይራ ክኸውን ይኽእል። ምክንያቱ እንግሊዝ ገዚኦማ ስለ ዝነበሩ ኣብ ካልኣይ ደረጃ ትስራዕ ኤርትራ እያ። ሶ እቲ ጉዳይ ናይቲ ሃገር ምፍጣር ዝበሃል ምስቲ ኮሎንያል ፒሪየድ ኣተኣሳሲርካ ክጥመት ዘለዎ እዩ። ሕቶ ናይ ሃገራውነት ኣመፃፅኣ ከዓ ምስቲ ሓዲሽ ማሕበራዊ ሓይሊ ዝተፈጠረ ምስቲ ኢኮኖሚካል ኤንድ ሶሻል ቼንጅ ወይ ምቅያራት ዝተፈጠረ እቲ ሕብረተሰብ፣ ከተማታት ተፈጢሩ፣ ፋብሪካታት፣ ሰራሕተኛታት፣ ምሁራት፣ እንታይ ዶስ ኣበይ ዶስ ብዙሕ ነገራት ናይዚ ከምዚ ነገራት ስለ ዝተፈጠረ ኣብዚ ውሽጢ እዚ ፕሮሰስ ናይ ምቅያር ናይቲ ሕብረተሰብ ኣብኡ እዩ እቲ መባእታዊ ዝበሃል ሃገራዊ ንቕሓት ክቕልቀለሉ ዝጀመረ እዩ። ብድሕሪኡ ኩላትና እቲ ንፈልጦ ታሪኽ እዩ። ግን ከም ሓቂ ንኩሉ እቲ ህዝቢ ጸልይዎ ድዩ ኣይጸልዎን በብደረጅኡ ይፈላለ ይኸውን። ግን ቀንዲ ትኩርነት ናቱ እንታይ ዝተኣሳሰረ እዩ? ምቋም ናይቲ ከተማታት፣ ናይቲ ጽርግያታት ካብ ባጽዕ ኣትሒዝካ ስጋብ ኣብ መንጎ ኣብቲ እግሪ መገዲ ዘለዋ ከተማታት ኮታስ እዚ ከምዚ ዓይነት ተራ ተጻዊቱ ናይ ኤሌክትሪክ ድዩ ናይ ታት ምህናጽ ድዩ ፋብሪካታት ምህናጽ ድዩ ምስኡ ምቅያራት ናይ ህይወት ናይቲኦም ገሊኦም ሲ ኣብዚ እዋን እዚ ከም መርትዖ ወሲዶም ዝዛረብሉ ኣሎ። ናይ ጸመ ገለመለ ታሪኽ ቅድሚ 1000 ዓመት ዝሓለፈ እዚ ታሪኽ እዚ ሲ ንክትፈልጦ ጽቡቕ እዩ። ግን ኣብቲ እዋን ሃገር ኣይነበረ፣ ሃገራውነት ኣይነበረ። ኩላትና ንፈልጦ እዚ ነገራት ስቕ ኢልካ ንሶም ጃስቲፋይ ክገብርዎ ነቲ ፖለቲካል ኤምስ ናቶም ነዚ ዓይነት ከምዚ ዓይነት ምኽንያታት ኣምፅኦም። ንሕና ንዛረበሉ ነገር ብኮሎንያል ዝተፈጠረ ኩነታት እዩ። ንሱ ዝተፈለየ ቅድሚኡ ዝነበረ ኩነታት። ኦፍ ኮርስ ናይ ኤርትራ ፍሉይነት ብዙሕ ኩላትና ንፈልጦ። ድሕሪ ካልኣይ ውግእ ዓለም ምስታፍ ሃይለ ስላሴ ምስ ዓባይ ብሪጣንያ ንምስዓር ናይ ዓዲ ጥልያን ሓደ ካብቲ ዓብዪ መብጻዕታት ዝተዋህቦ ንሃይለ ስላሴ ከመይ ገይሩ መገዲ ከም ዝህልዎ ወይ ኣውትሌት ኣብ ባሕሪ፣ ኣብ ቀይሕ ባሕሪ እዩ። ኣብዚ ናይ ኮምፕሮማይዝ ብዛዕባ መጻኢ ዕድል ናይ ኤርትራ ክውሰን ተኻኢሉ። በቲኦም ዓበይቲ ሓይልታት ኣብቲ እዋን እቲ ንገዛእ ርእሶም ኣሜሪካ ኣብቲ እዋን ከም ዓቢ ሓይሊ ክረኣዩ ዝጀመሩሉ እዋን ሓደ ካብቲ ቀንዲ መደበራት ናቶም ኩላትና ንፈልጥ ፋና ስቴሽን፣ ራድዮ መዲና፣ እንታይዶስ ኣበይዶስ ነዚ ኤርያ ብምሉእ ዝቆጻጸር ዓቢ ቤዝ ገይሮም ናቶም ረብሓታት ኣለዉ ማለት እዩ። ኢትዮጵያ ናታ ረብሓ ኣለዋ። ኣብ መወዳእታ እዚ ኩሉ ረብሓታት ተጠቓሊሉ ዓላ ሕሳብ ይበሃል ብዓረብ። ብጉዳይ ናይ መጻኢ ዕድሉ ተኸሊሱ ማለት እዩ። ሓደ ካብቲ ነጥብታት ዝቐርብ ዝነበረ ሎሚ ተመሊስካ ክትሪኦ ከለኻስ እዚኣ ሃገር እዚኣሲ የብላን እቲ ቀንዲ ቤዚክ ሃገር ከብላ ወይ ስቴት ክትከውን ዝብል ዘረባታት ነይሩ። ዋላ ብዩናይትድ ኔሽን ናይ ኣንቶ ማቴንዞ ገለ መለ ኩሉ እዚ ተመሊስና ክንሪኦ እንተኾና ግን ናይ ብሓቂ 1000 ኪሎ ሜትር ዘለዋ ሃገርሲ የብላን ብቕዓት ናይ ሃገር ምምስራት። ኣብቲ እዋን እቲ ሃገር ንገዛ ርእሳ ልዕሊ ኢትዮጵያ ምዕብልቲ ነይራ። ሱዳን ብመጠኑ ንበል ሱዳን እቲ ከተማታት ናቱ እምበር እቲ ገጠርሲ ዳርጋ ድሑር እዩ ነይሩ። ምክንያቱ እንግሊዝ ኣብ ከተማታት እዩ ቀንዲ ኣተኩሮ ናቱ ነይሩ። ሶ ኤርትራ ምናልባት ካብቲ ኣብ ከባቢኣ ዝነበራ ሃገራት እቲኣ ዝበቕዐት ሃገር ክትከውን ትኽእል። ግን ምናልባት ኣብቲ ሶሻል ጉዳያት ሃገራውነት ኣብ ውሽጢ ከተማ እንተዘይኮነስ ኣብ ገጠር ኣዝዩ ዝበሰለ ኣይኮነን። ስለ ዝነበረ እቲ ኩነታት ነዚኦም ነዚኣ መዝሚዞም ይመጽእ እቲ ታሪኽ ናይ ኣንድነት ዶ ናይቲኦም ብእምነት ናይ ክርስትያንነት ዘለዎም ናይ ኣስላም ምእባይ ታሪኽ ኩሉ እቲ ኣብቲ እዋን ዘጋጠመ ነገራት እዩ። እዚ ግን መርኣያ እዩ ንገዛ ርእሱስ እቲ ሃገራዊ ንቕሓት ኣዝዩ ዝተወሰነ ኣብ ፍሉይ ክፋል ናይቲ ሕብረተሰብ፣ ንሱ ከዓ እቲ ምዕቡል ክፋል ዝተኣሳሰረ ምስቲ ማሕበራውን ቁጠባውን ምቅያራት ዝተፈጠረ ኣብቲ ውሽጢ ሶሳይቲ። ኦፍ ኮርስ ብድሕሪኡ እቲ ቀንዲ ዝነበረ ከመይ ጌርካ ተተኣሳስሮ፣ ብቐጥታ ንክትተኣሳስራ ኤርትራ ምስ ኢትዮጵያ ኣዝዩ ኣጸጋሚ ስለ ዝነበረ ምስቲ ምንቅስቃሳት ናይ ህዝቢ ዝኣብን ዝቕበልን እቲ ፖለቲካዊ ኩነታት ኢቭን ናይቲ ሃገር ዋላ ምዕቡል ኮይኑ ይረኣየና ብሕጂ ዶኩመንት ከተንብቦ ገሊኡ ፋኒ እዩ። ንበል ንኣብነት ሰልፍታት ነይረን፣ ገሊኡ ዴሞክራቲክ እዩ ነይሩ። ብፍላይ እተን 8 ዓመት ናይ እንግሊዝ ዘመሓደረላ ማለት እዩ። ግን ገሊአን ሰልፍታት ክትርእየን ከለኻሲ በሮ ኢታልያ ዝበሃል ሰልፊ ነይሩ። ሕጂ እዚኦም ሰባት ጥልያን ከም ተሳዕረት ይፈልጡ ዶ ነይሮም ኣይነብሩን ኢልካ ኢኻ ትጥርጥር። ምክንያቱ በሮ ኢታልያ ብቐጥታ ምስቲ ድልየት ናይቲኦም ኣላየንስ በዓል ኣሜሪካን በዓል ዓባይ ብሪጣንያ ወይ እቲኦም ዝሰዓሩ ዝበሃሉ ዝፃረር እዩ። ግን ይረኣየካ እቲ ንቕሓትን ብስለትን ኣብ ምንታይ ደረጃ ከም ዝነበረ። ግን ብሓፈሽኡ እቲ ሃገራዊ ምንቅስቃስ ሓደ ዳይሜንሽን ዓቢ ከም ዝሓዘ ይረኣየካ። ኦፍ ኮርስ እተን 10 ዓመት ዝበሃላ ካብ 51 ስጋብ 61 ናይ ፌደሬሽን ኣብኡ ኣዝዩ ዝተተንከፈ ነገራት ኣይነበረን። ብድሕሪኡ መፂኡ እቲ ምትንኻፋት፣ እቲ ምትንኻፋት ከዓ ምስቲ ውሳነ ናይ ፌደሬሽን ዘተኣሳስር ሲስተም መንጎ ኤርትራን ኢትዮጵያን ንዕኡ ኣፍሪስካ ከመይ ጌርካ ፓርት ናይ ሓንቲ ኣውራጃ ናይ ከም ትቑፀር፣ እዚ ከዓ ዝሰርሕሉ ዝነበሩ ኣብ ውሽጢ እተን 10 ዓመት ከም መሰጋገሪ መድረኽ ነዚኣ ነገር ከም ትበቅዕ ምግባራ እዩ ዝግበር ዝነበረ እምበር፣ ድሕሪ 10 ዓመት መሰል ናይ ህዝቢ ኤርትራስ ይተሓተት ኣይነበረን። ኣዋጅ ወፂኡ፣ ውሳኔ ተወሲኑ ብሃይለ ስላሴ፣ እቲ ስርዓት ናይ ሃይለ ስላሴ ኦቶማቲካሊ እቲ ምትእሳር ምስ ኢትዮጵያ ከትን ፌደራላዊ መልክዕ ፓርት ናይ ኢትዮጵያ ምዃና ሓንቲ ካብተን ኣውራጃታት ናይ ኢትዮጵያ። እዚ ምስቲ ድልየት ናይቲ ህዝቢ ኣዝዩ ዝፃረር ዝነበረ ውሳነ እዩ። ምክንያቱ ብዙሕ ነገራት እዮም ቀይሮም። ምናልባት ኣነ ዝዝክሮ ሓደ ሓደ ነገራት ኣሎ። ኣብቲ እዋን ንኣሽቱ ኢና ነርና ዋላ። ስጋብ ክንድዚ መረዳእታ ኣይነበረናን። ግን ናይ ቋንቋ ዓረብ ነይሩ፣ ከመይ ገይሮም ብኣምሓርኛ፣ ጥልያን ከዓ ኣብ ገሊኡ ቤት ትምህርትታት ይምህሩ ነይሮም። ንዕኦም ከዓ ካንስል ገይሮማ እቲኣ ናይ ጥልያንን ናይ ዓረብን መፅሄታት ነይረን ብዓረብ እንታይ ሽሙ ዝወፃ ኦፊሻሊ ንዐን ከዓ ጠጠው ምባል፣ ፕላስ ኣብቲ ውሽጢ ሕብረተሰብ ሓደ ክፋል ናይቲ ሕብረተሰብ ብሄረ ትግርኛ ወይ ክርስቲያን ኮሚኒቲ ከመይ ገይሩ ረብሕኡስ ከም ዘተኣሳሰር ምስ ናይ ኢትዮጵያ ውሳነ ዝብል፣ ንዕኡ ዝመርሑ ፊውዳል ዝኾነ ዋላ ቤተ ክርስቲያናት ዝነበሩ ዋላ ቤተ ቀሽታትን ገለመታት፣ እዚ ኩሉ ታሪክ ንሕና ንፈልጦ፣ ኤቭሪባዲ ከዓ ይፈልጦ ይመስለኒ። ኣብዚኣ ሕቶ ትለዓል፣ ቅድሚ ሕጂ ተላዒላ ኣይትፈልጥን። ኣነ ግን ሓፈሻዊ ኣብ ግምት ክነእትዎ ዘለና፣ ምክንያቱ ብደረጃ ውሳነ ብረት፣ ምክንያቱስ ኢትዮጵያ ብሓደ ወገን ተኣማሚና ስለ ዝነበረት ኣብቲ ውሽጢ 10 ዓመት ባይታ ፈጢራ ዝብል ኣተሓሳስባ ስለ ዝነበሮም ብቀጥታ ንዕኦም ዝቃወም ምእሳርን ምቕታልን ስለ ዝጀመረ ኣዝዩ ስለ ዝበርትዐ፣ ናይቲ ህዝብስ ተቃውሞ ኣብ ደረጃ ማዕረ ማዕረ ብረት ምልዓል ተኾነስ ብረት ምልዓል፣ ምቕታል ተኾነ ምቕታል ዝብል እንታሽሙ ብፍላይ ኣብቲ ኣስላማዊ ኮሚኒቲ ጀነራሊ፣ እዚ ክብል ከለኹስ ዶሚንስ ካብቲኦም ብሄረ ትግርኛ ሰፊሕ ዝኾነ ኮሚኒቲስ ነይሮም፣ ሃገራውያን ኣርሒቖም ዝጥምቱ። ግን ሓፈሻዊ ብገጠር ክትሪኦ ከለኻ ብፅልዋ ናይ ሃይማኖት፣ ብፅልዋ ናይ ቋንቋ፣ ብፅልዋ ናይ ገለመለ፣ ኢትዮጵያ እያ እቲ ፊውቸር እምበር ከምዚ ኢልካስ ክትነብር ኣይትኽእልን ኢኻ ዝብል እንታይ ሽሙ እዩ። ዓላ ኩሉ ሓል እቲ ቀንዲ ፖይንት እንታይ እያ? ኣብቲ እዋን 1961 ብረት ኣልዒልካ ክትገጥም ቅኑዕ ድዩ ነይሩ ወይ ዘይቅኑዕ? ማለተይሲ ሓደ እቲ ውዲት ዝተኣለመ ኣብ ልዕሊ ህዝቢ ኤርትራ ብጣዕሚ ዓብዪ እዩ። እቲ ሓይልታት ክገጥሞ ዝግባእ ድሕሪ እዚ ውሳነ ኣዝዩ ሰፊሕ ዓይነት ሓይልታት እዩ። ሕጂ ንበል ንኣብነት ኣሜሪካ ከም ሱፐር ፓወር ኣብቲ እዋን ኩሉ ሓይሊ ናታ ኣብ ጎኒ ኢትዮጵያ እዩ ነይሩ። ምዕራብ ከምኡ፣ ሃይለ ስላሴ ናቱ ፖለቲካል ናይቲ ስርዓት ናቱ ወላ ንሱ ከም ሰብ መጠን ሓደ ንጉስ ባይታስ ደልዲሉ እዩ ነይሩ። ኣፍሪቃ ቀንዲ ተቃዋማይ ናይ ፋሺዝም እዩ ዝፅዋዕ ዝነበረ ስለ ዝኾነ፣ ከምኡ ናቱ ማኖቨሪንግ ነይሩ። ናቱ ማኖቨሪንግ ኣብ ጉዳይ ናፅነት ኣፍሪቃ ከም ሓደ ፊገር ስለ ዝረኣይ ስለ ዝነበረ፣ እሞ ኣብቲ ውሽጢ ምንቅስቃሳት ኣንፃሩ ከም ድሑር ክፋል ናይ ኣፍሪቃ ክውሰድ ስለ ዝኽእል ወይ ገለ ውዲት ኣንፃር ሃይለ ስላሴ ኣንፃር ስርዓቱ እንታይ ማለት እየ? ኢንጀነራሊ ክንሪኦ እንተኾንና ምቹእ ኩነታት ንብረታዊ ቃልሲ ኣይነበረን። ምቹእ ኩነታት ብረት ኣልዒልካ ንክትዋጋእ። ምክንያቱ ኣነ ስለምንታይ እየ ዝፀቕጠላ ዘለኹ እዚኣ ነጥቢ? ናይ ብሓቂ እቲ ታሪክ ናትና ክንትንን ድሕር ኮይና፣ ኩሉ ግዜ ጓይላ ምግባር፣ ፅቡቕ ነገራት ምዝራብ፣ እዚ ጀማምራ እዚ ናቱ ኢምፓክት ነይርዎ ኣብቲ ናይቲ ሰውራ። ዓብዪ ኢምፓክት ስጋብ ሎሚ ዋጋ ንኸፍል ኣለና ብሰንኪ እቲኣ ኣጀማምራ ዘይተፀንዐት። ንኣብነት ከምኡ ኢና ንፀውዓ፣ ዘይተፀንዐት ግን ኣብ መወዳእታ ስምዒት እዩ። ስምዒት ናይ ህዝቢ ከመይ ጌርካ ትዓግቶ? ትሕቶሲ ናይቲ ቫንጋርድ ናይቲኦም ኤሊት ዝበሃሉስ ነቲ ኩሉ ፖለቲካዊ ኩነታት ኣፅኒዖም ገምጊሞም ግዜኡ ድዩ ግዜኡ ኣይኮነን ንገዛእ ርእሱ እቲ ቃልሲ ክበሃል ከሎሲ ግድነት ኣይኮነን ብረት ምልዓል። ብረት ምልዓል እኳ እቲ ዝለዓለ ፀፍሒ እዩ። ወይ ንስኻ ትመውት ወይ ንሶም ይሞቱ ማለት እዩ። ኣነ ይህሉ ወይ ንሶም ይህልዉ ዓይነት ስለ ዝኾነት ውሳኔ ኣዝዩ ከቢድ ስለ ዝኾነ፣ ግን ምስቲ ዝግበር ዝነበረ በቲ ስርዓት ናይ ኢትዮጵያ፣ ምስቲ በደል ኣብ ልዕሊ ህዝቢ ዝግበር ዝነበረ መስለኒ ኣነ ኣብቲ እዋን ኣብ ሓደ መደምደምታ ናይ ተቃውሞ ቅድሚኡ ሓረካ ዝበሃል ነይሩ። እቲ ሓረካ ከመይ ጌርካ ንሰብ ምጥርናፍ፣ ማሕበር ሸውዓተ ዝበሃል ገለመታት ብዙሕ ኣይሰርሐን። ምክንያቱ ኩላ ሰብ ናታ ድፍኢትን ናታ ስምዒትን ከመይ ጌርካ ነዚ ዝግበር ዘሎ ብወገን ኢትዮጵያ ከመይ ጌርካ ንዕኡስ ብማዕረ ትቃወሞ ዝብል ስለ ዝነገሰ ከም ኣተሓሳስባ እቲ ብረታዊ ቃልሲ ጀሚሩ። ኣብ ብረታዊ ቃልሲ ሕጂ ኣጀማምራ ብዙሕ ነገራት ስምዒታዊ ነገራት እቲኦም ቀንዲ ጀመርቲ ዝበሃሉ እቲኦም ምሁር ኣካል ዝበሃል ኣብቲ እዋን በቲ ደረጃ ንቕሓት ናቱ ቀንዲ ኣኼባ ተገይሩ ጅዳ ስዑድያ ገለምታት ዝብል ሕካያታት ኣሎ። ግን ንሱ ኣይኮነን ዝግድስ። እቲ ዝግድስ ናይ ብሓቂ ኣልዒልካስ ውግእ ኣዊጅካስ፣ እቲ ሕቶ ኩሉ ግዜ ኣብ ውግእ ንክትእውጆ ቀሊል፣ ጠጠው ንክትብሎ እዩ ጸገም። እቲ ኣጀማምራ ፍኑው ኣጀማምራ ስለ ዝነበረ ነይሮም፣ በዚ ሸነኽ ናይ ምዕራብ ባርካን ኣከባቢኣን ዳርጋ ብረት ነይሩ። ካብቲ ናይ ጥልያን ዝተረፈ ምስ ጥልያን ዝተሰለፉ ዝነበሩ፣ ንዓይ ዓዋተ ንብል ንኣብነት፣ ወተሃደራት ኮይኖም ዝዓዩ ዝነበሩ ኣብ ውሽጢ ሰራዊት ናይ ሱዳን ነይሮም፣ ኤርትራውያን እዮም። በዓል ኣቡ ጠያራ፣ ኣቡ ዓጃጅ፣ ብብዙሓት ኣለዉ ዝዝከሩ። እዚኦም ኦፍ ኮርስ ብድርኺት ናይቲ ሃገራዊ ስምዒት ናቶም፣ ግን እቲ ፖለቲካል ኢሹ፣ እቲ ሶሳይቲ፣ እቲ ሕብረተሰብ ንሱ ብኩሉ ጠቓሊልካ ክትሪኦ ከለኻ ሲ ቁሩብ ድዩ ነይሩ? ምክንያቱ ነቲኣ ነገር ከረሳስንዋ፣ ኣብቲ ውሽጢ ሕብረተሰብ እዩ ዘሎ እቲ ኮንትራዲክሽን ተባሂሉስ፣ ብድሕሪኣ ድሕሪ 2 ዓመት ገለመታት እዮም ኮማንዶስ ዝበሃሉ ከመይ ጌርካ ካብዚኦም ብሄረ ትግርኛ፣ ብፍላይ እንዳመረፅካ ካብ ገጠራት ሰራዊት ኣመስሪቶም ከመይ ገይሮም ኤርትራውያን ነንሕዶም ከም ዝዋግኡ ሓደ ካብቲ ዝኸፍአ ስምብራት ዝገደፈ እዚ መስርሕ። ካብ 61 ኣትሒዝካ ስጋብ ሰብዓታት፣ ስጋብ ሰብዓታት ዳርጋ ሰውራ ኤርትራ ኣብቲ ውሽጣዊ ሽግራት ናታ ዘጥፍኣቶ ፖቴንሻል ይበዝሕ ካብቲ ፖቴንሻል ዘጥፍኣቶ ኣብቲ ውግእ ኣንጻር ኢትዮጵያ። እዚኣ እያ ሓቂ። ዋላ ፍታሓት በብእዋኑ ዝቐርብ ዝነበረ ነቲ ሽግራት ከመይ ጌርካ ኣዝዩ ዲበር፣ ኣዝዩ ከም ተስፍሖ ምግባር። ንበል ንኣብነት፣ ጀሚሩ እቲ ብረታዊ ቃልሲ፣ ኦኬ፣ ሓደ ሰለስተ ኦፐሬሽን ተገይሩ፣ ብድሕሪኣ ሃለውለው ጀሚሩ፣ ናይ ክፍልታት ዝበሃል። ናይ ክፍልታት እንታይ እዩ ነይሩ? ክፍልታት ክከፍሎ፣ ኣወለን እቲኣ ተመክሮ፣ እቲ ምኽንያት ዘቕርቦ ዝነበሩ፣ ሶሪ፣ እቲ ምኽንያት ዘቕርብዎ ዝነበሩ፣ ከመይ ጌርካ ንሰውራ ከም ተስፋሕፍሕ ምግባር። ኦኬ፣ ጽቡቕ እዩ፣ ግን ኣብ ስትራተጂ ዝተመርኮሰ ድዩ? ብኸመይ ኣገባብ? ፖለቲካል ኮንተንት ናቱ እንታይ እዩ? እዚ ኩሉ ይመስለኒ ኣነስ ከም ሕቶ እውን ኣይተለዓለን። ቀዳማይ ክፍሊ ሓደ ክፋል ናይ ኤርትራ፣ እቲ ሓደ ክፋል ሓደ ጠባይ ኣለዎ። ናይ ብሄር ኢና ንጸውዖ ንግዜኡ፣ ናይ ቀቢላታት እዩ። ቀይሕ ባሕሪ ከም ራብዓይ ክፍሊ ተባሂሉ፣ ሳልሳይ ክፍሊ፣ ከበሳ ሳይድ ሳሆ ዝበዝሖ እዩ። ከምኡ እንዳበልካ ሲ እቲ መፍትሒ ተባሂሉ ንምስፍሕፋሕ ናይ ሰውራ ንገዛእ ርእሱ ሓደ ዓቢ ዕንቅፋት ነቲ ሰውራ ኮይኑ። እዚ ምስ ምንታይ ይተኣሳሰር? ምስቲ ኣጀማምራ። እቲ ዝገርም ነገር፣ እቲ ዝሕዝን ነገር ኣብዚ ፕሮሰስ እዚ፣ ስርዓት ናይ ኢትዮጵያ እውን ሰብ ኣይመሓረን ወይ ፖለቲካል ፍታሕ ንምድላይ ኣይፀዓረን። ብቐጥታ ኣብቲ ከመይ ጌርካ ንሰብ ትጥፍእ ዓይነት እዩ። ኩሉ መታሕት ዝበሃል ዘይተተንከፈ ዘይዓነወ ዓዲ ኣይነበረን። ዲዛስተር ዝተገበረ ናይ ሰውራ ኤርትራ እዩ። ናቱ ውፅኢት ዳርጋ እቲ ገጠር ዝበሃል በቲ ናቱ ኣቃውማ ናቹራሊ ምስቲ ምዕባለ ዝኸይድ ስቴፕ ባይ ስቴፕ ንዕኡ ከሊፎሞ ብምሉእ ኣብኡ ዝነብር ኣብ ሓደጋ ኮይኑ ስለ ዝተረኣዮ ኩሉ ንሱዳን ገፁ ከይዱ። እዚኣ ናይ ላጂኢን ትበሃል ወይ ናይ ስደተኛ ውፅኢት ናይተን ናይ 60ታት ብድሕሪኡ መፂኡ። ኦፍ ኮርስ ዋላ ስጋብ ሕጂ እዚ ስርዓት ከማን ኣለዉ ላጂኢን፣ ግን ኣጀማምራ ናታ ከማኣ እያ። ብድሕሪኡ ናይ ሓድነት ናይ ሰለስተ ክፍሊ ምእባየን ነቲአን ክልተ ክፍልታት እዚ ካብቲ ሽግራት ዝተፈጠረ እዩ። ግን ካብ ዕድመ ናይ ሰውራ ካብ ፖቴንሻል ናይ ሰውራ ዓብዪ ዋጋ ተኸፊሉ ነቲ ውሽጣዊ ኩነታት ናይቲ ሕብረተሰብን ናይቲ ሰውራ ብኸምኣ ቀፂላ ስጋብ ናይ ቅያዳ ዓማ ዝበሃል። ኦፍ ኮርስ ኣነ ሕጂ ብዛዕባ ተራ ናይ መን ተራ ናይ መን ንሱ ሰጊርና፣ ምክንያቱ ኣዝዩ ዝርዝር ስለ ዝኾነ። ግን ጀነራሊ እዚስ ኣብ ግምት ክኣቱ ኣለዎ። ምክንያቱ ኣብ መስርሕ ናይ ሰውራ ስጋብ ሎሚ ንሕና ዘለናዮ ዓብዪ ኢምፓክት ናቱ ርኡይ ዝኾነ ብግቡእ ክትንተን ዘለዎ እዚ ንሕስያ ዘይብሉ ሽም እንዳልዓልካ ሽም ናይ ሰባት ማለት ኣይኮነን፣ ግን ብሓፈሽኡ ሲ ወላ ኣጀማምራና ነቲ ሰውራስ ግጉይ ከም ዝነበረ ግን ድልየት ሕጅስ ተመሊስና ድሕሪ 30 ዓመት 40 ዓመት ኢና ንዛረብ ዘለና። ኣብቲ እዋን ጌጋ ምዃኑ ዘይረኣየና ነይሩ። ግን ማለተይ ሲ ኣብቲ ጀማምራ ናይ ሰውራን ብድሕሪ ዝሰዓበን ኦፍ ኮርስ ሰባት ኣለዉ ዝቃልሉ ከምዚ ፍሳጤን ናይ እዚኦም መን እዮም ሽሞም እዚኦም ናይ ትግርኛ ኢምፓየር ክፈጥሩ ዝደልዩ ዓዋተ ዝበሃለት ሲ ኣነ ሕጂ ሲ ብዛዕባ ዓዋተ ሲ ከምኡ ኢሉ ክዛረብ ኣይሓፍር ኣይሓምር ማለት ሲ ኦኬ ድላይካ ጭርሖታት ተልዕል ድላይካ እንታይ ሽሙ ግበር ግን እቲ ሓቅታት ሲ ንዕኡ ምጥዋይን ካልእ ዘይከውን ነገራትን ኣነ ሕጂ ሓንቲ ነገር ዘጋጠመትኒ ነገር ነይራ ኣብ ባረንቶ ብውግእ ናይ ባረንቶ ኣብ ውግእ ናይ ባረንቶ ኣብታ ካልኣይቲ መዓልቲ ድያ ሰዓት ጽቡቕ ኣይዝክራን ግን ሰዓት 1 ዝኸውን ኣብቲ ከተማ ሕጂ ተጋደልቲ መፂኦም ናባይ መፂኦም። ሕጂ እንታይ ይብሉኒ ኣለዉ ቀይሲ ገለ ተጋደልቲ ኣትዮም ሲ ኣብዚ እንዳ ፖሊስ ኣብኡ ፍሪጅ ነይራ ነቲ ኣብ ፍሪጅ ክኸፍቱስ ብጥይት ገይሮም ነቲ ለኬቶ ናይቲ ኣብ ፍሪጅ ሲ ሰይሮሞ መዓት ወራቕቲ እዮም ታሽሙ ገይሮም ገለ መታት እሺ ኢሎም ኦኬ ንኸይድ ንረኣዮ ንረኣዮ ከይድና ኣብኡ። ሕጂ ብጣዕሚ ከመይ ምዕቡል ምምሕዳር እዩ ኣፅኒሑ እቲ ጥልያን ብድሕሪኡ ዋላ ኢትዮጵያ ከማን ሓቂ ንምዝራብ ከም ህንፃ ክትሪኦ ከለካ ትኩል እዩ ናይ ኣብ ከረን ንሪኦ ገዛውትን ገለመታትን ዓይነት እዩ። ግን ኣብቲ ምክፍፋል እቲኣ ተጋደልቲ ኣርካይቭ ላብራቶሪ ከዓ ናይ ፊንገር ፕሪንት ገለመለ ዓይነት ኣይትፅበዮን ኢኻ ከምኡ ዓይነት ምዕቡል ዝኾነ ዓይነት ናይ ፖሊስ ምህላው ኣነስ ኣብ ሓንጎለይ ነበረን። ሕጂ ብኡ ምስ ኣተና እቲኦም ተጋደልቲ ጠምዮም እዮም መስለኒ ምናልባት እዚኣ ፍሪጅ መግቢ ይህልዋ ገለመታት ኢሎም ሰይሮማ ነቲ ኣንታ ሽሙ ኣብ መወዳእታ ኬሚካልስ ነይሩ ዝጥቀመሉ ኣብቲ ላብራቶሪ ኣብቲ ፍሪጅ ንፀኒሑ ግን ኣብቲ መሬት መዓት ወራቕቲ እዩ ተዘርጊሑ ነይሩ። ሕጂ ኣነ ስቕ ኢለ ኮለል ይብል ነይረ ሓንቲ ፋይል ረኺበ እድሪስ ዓዋተ ትብል። ሕጂ ኣልዒለ ይሪኣ ኣለኹ ወራቕቲ መሊኣ ነይራ ኩላ ክስታት ኣብ ልዕሊ ሰብኣይ ኣብ ልዕሊ ዓዋተ። ሕጂ የምፃልካ እቲ ታሪክ በቲ ክስታት ማለት እየ። ዋላ እቲ ቅድሚ ሰውራ ኣነ ስውእ ዓዋተ ሲ ነይርዎ ናቱ ባህሪ ናይ ተቃውሞ ንዝኾነ ዓይነት ፎሬነር ከምኡ ክኸውን ኣለዎ ማለት እዩ። ክትሪኦ ከለካ እቲ ግጥምታት ዝክረን ኣነ ዓቢ ዶኩመንት እዩ። እቲኦም ተጋደልቲ ኣይስተብሃሉሉን ይኾኑ፣ ኣይተገደስሉን ይኾኑ። እመን ኣልዒለያ ይዝክረኒ ኣነ ንብሎትካ ቤት ጽሕፈት ተረኪበያ ነይረ። ሕጂ ከምዚ ዓይነት ኣጋጢሙ እኳ ከሎሲ፣ ነቲ ኣስላማይ ክፋል ወይ እሱ ኢልካ ኣብ ጀን ዝኾነ ዓይነት ዝተመርኮሰ ሂስትሪ ኢልካ ምቕራብ ሲ ኣነ ይመስለኒ ኣብ ሕማቕ ሕማቕ ዝኾነ ዓይነት መድረኽ በፂሕና ኣለና። ናይ ገሊኦም ኣምቢሽን እየ ዝብሎ ኣነ። ቫይረስ ቀሊል ነገር ኣይኮነን ኣብዛ ዓለም እዚ ሃገር ክትፈጥር። ህዝቢ ኤርትራ ሲ እንታይ እሞ ዘይከፈለ ተወዲኡ እኳ እዩ። ህዝቢ ኤርትራስ ንሃገር ንክነብር ንሱ ከማን ክነብረላ ኣይከኣለን። ኣልመ እዚ ካልእ ኣርእስቲ እዩ። ብድሕሪኡ እንታይ መጽእ? እዚ ናይ ቅያዳ ዓማ፣ ኣብ ናይ ቅያዳ ዓማ ኩሉ እቲ ሰራዊት ናይ ኤርትራ ኣብ ሓደ ክጥርነፍ፣ ከም ድልየት እኳ ጽቡቕ ድልየት ኢኻ ትብሎ፣ ግን ኣብኡ ዝተወሰደ ውሳነታት ነይሩ። ሓደ ካብቲ ውሳነታት ምእሳር ናይ ገሊኦም እዚኦም ሰዓብቲ ናይ በዓል ሳቤ ተባሂሎም ደቂ ቀይሕ ባሕሪ፣ ብዙሓት ካብ ደቂ ከበሳ ከዓ ኣብቲ እዋን ዘጋጥሞም ሽግራት ዝተቐትሉ እውን ይበሃል እዩ። المهم على كل حال ናይ ምትዕራቕ ዓይነት ኣትሞስፌር ኣይነበረን። ኣብ ሓደ ሰንትራላይዝ ዝኾነ ዓይነት መርሕነት ብመሰረት እቲ ሽም ምዕብላል ናይ ገሊኦም ኣንጻር ገሊኦም፣ እቲኦም ገሊኦም ከዓ ናቶም ኣምቢሽን ኣለዎም። ዳርጋ ከምኡ ዓይነት እዩ እቲ ኣብኡ። ኣነ መስለኒ ኣብቲ እዋን ዳርጋ ኣብቂዑ እዩ ነይሩ እቲ መድረኽ ናይ ስሳታት በቲ ካይዳ ዝነበረ። ህዝቢ ዘይከፈሎ ነገር የለን። ግን ኣብ መወዳእታ ከም ውፅኢት ክትሪኦ ከለካ፣ ኦኬ፣ ሰውራ ኤርትራ ተሰማዕነት ረኪባ፣ ሰብ ፈሊጡ፣ ኣብ ኢትዮጵያ ገለ ስምብራት ገዲፋ፣ እዚስ ክህሉ ይኽእል እዩ። ግን ኢንጀነራሊ ኣብ ሓደ ቁኑዕ መገዲ ወፂና ዶ ይወፃናን ከም ሕብረተሰብ? ምክንያቱ እቲ ሃገር ንገዛእ ርእሱ ፕሮጀክት እዩ። ሰውራ ኣብ ፕሮሰሲንግ ነቲ ፕሮጀክት፣ ሃገራዊ ፕሮጀክት ንዕኡ ንምውዳእ። ምክንያቱ እቲ ሃገር ዝተማልአ ኣይኮነን። ኣክቹዋሊ ሃገር ውፅኢት ናይ ምዕራብ መግዛእቲ እዩ። ስለዚ እዚ ኣዝዩ ዝተራፀመ ዓይነት ሕቶታት ምስቲ ስምዒታት ሲ ኣብ መወዳእቲ ህዝቢ ኤርትራ ዋጋ ከፊሉ። ምናልባት ኣብዚ ኣስጋብ ስሳታት ዋጋ ዝኸፈለ እቲ ኣስላማዊ ክፋል ናይ ሕብረት ከለኹስ ኣይነበሩን ማለት ኣይኮነን። ካብ ደቂ ብሄረ ትግርኛ ነይሮም፣ ከም ውልቀ ሰባት ነይሮም፣ ዋላ ከም ጉጅለ ነይሮም፣ ዝፀርዎ ብዙሕ ነገራት ነይሮም። ምክንያቱ ኣዝዩ ዝፃረር ነይሩ ምስቲ ናቶም ኣጠማምታ ብዛዕባ ሃገርን ሃገራውነትን። ግን ኢንጀነራሊ ክበሃል ዝከኣል ዳርጋ እቲ ኣስላማዊ ክፋል እንተ ብዓድታቱ ኮይኑ፣ እንተ በቲ ጂኦግራፊካዊ ኣቀማምጣ ናቱ ኮይኑ፣ ኩሉ ነገራት ተዘናቢሉ። ምክንያቱ ኣቴንሽን ናይ ምሉእ ኢትዮጵያ ኣብቲ ኤርያ ስለ ዝነበረ፣ ንሶም ከዓ እቲኦም ቀንዲ ስለ ዝነበሩ፣ ከም ተቃውሞ ካብ መጀመርያ ዳርጋ እቲ ዋጋ ብምልእታ ተኸፊላ ስጋብ ሰብዓታት። ኣብኣ እንታይ ትድምደም? እቲ መስርሕ ኩሉ ድምደማ፣ ድሕሪ ናይ ተጋድሎ፣ ናይ ቅያዳ ዓማ ምምፃእ ናይ ህዝባዊ ሓይልታት መፂኡ፣ ናይ ህዝባዊ ሓይልታት ንገዛ ርእሱ ዳርጋ ከምዚ ዓይነት ኣላየንስ እዩ ኣብ መንጎ ደቂ ቀይሕ ባሕርን ሳሕልን፣ ቁሩብተይ ትግርኛን ከምኡ ዓይነት ስለ ዝነበረ፣ ግን ኣብ መወዳእታ ነይርዎ ናቱ ሃገራዊ ኮንተንት ምእራም ነቲ ዝነበረ፣ እቲ ንሕና ዝመፃናሉ ሰውራ ኣብቲ እዋን እዩ። ንሱ ንገዛ ርእሱ ሓደ ዓብዪ ታሪክ እዩ ንሱ። ናይ ብሄረ ትግርኛ ተኾነ ዳርጋ ፍትሕ ክበሃል ይከኣል። ገሊኦም ውልቀ ሰባት፣ ሓደ ካብኦም እዚ ፕሬዚደንት ኢሳያስ እዩ ማለት እዩ። ነይሮም ምስኡ መባዕለ 9 ወላ 10፣ እዚኦም ነብሶም ሒዞም፣ ንሱ ንገዛ ርእሱ ኣባል መርሕነት ናይ ቅያዳ ዓማ ስለ ዝነበረ፣ ሓላፊ ናይ ዜና ወላ ገለ እዮም ገይሮሞ ነይሮም። ንሱ ንሸነኽ ዓላ ሃዲሙ ማለት እዩ። ዋላ ሸነኽ ዓላ ምስ ከደ ከማን ንሶም ኣርኪዶሞ፣ ኣብኡ ከማን ዘካየዶ ውግእ ነይሩ፣ ቅድሚ ውግእ ሕድሕድ። ናይ ህዝባዊ ሓይልታት ምዕባለ ንገዛ ርእሱ ኣብ ምፍንጫል፣ ምክንያቱስ ኣብ ሕማቅ ኤርያ እያ ተመስሪታ። ደንካልያ፣ ደንካልያ ከዓ ቀሊል ነገር ኣይኮነን። ዳርጋ ሰሃራ እዩ፣ ማይ የብሉን። እቲ ህዝቢ ንገዛ ርእሱ ከማን ምክንያቱስ ሓድሽ ነገር ኮይንዎ ናቱ ምትሕጋዝ ውዲት ናይ ኢትዮጵያ ነይሩ፣ ገለመታት ነይሩ። ብጥርኑፍ ክቕፅል ኣይከኣለን። ስጋብ ዝተወሰነ ግዜ ዳሕራይ ከም ብሓድሽ ተጠርኒፉ። ኣብዚ ከም ፋክት ክንሪኦ ተኾንና እዚ ጉጅለ ደቂ ብሔረ ትግርኛ ዝቆመ ንገዛ ርእሱስ ኣለዎ ናቱ ኣምቢሽን ክብሎ ይክእልኒ። ኣምቢሽን ከም ውልቀ ሰባት ክህልዎም ይኽእል እዩ። ግን ኣብ መወዳእታ ክእረም ተኾነ፣ እዚ ኣካይዳ ናይ ሰውራ በቲ ናይ ቀደም ክኸይድ ኣይክእልን እዩ። ክእረም ተኾነ ብካልእ ኣገባብ ተባሂሉ፣ ናቱ ጎስጓስ መስለኒ ኣብ ውሽጢ ኤርትራ ነቲኦም ዝስዕብዎ ቀንዲ ዝነበረ እኳ ኣብ ወፃኢ እዩ፣ ዓዲ ጥልያንን ኣሜሪካ። ኣብቲ እዋን ከዓ ብዙሕ ኤርትራውያን ኣይነበረን ኣብ ደገ። ቀስ ብቐስ ድሕሪ ሰብዓታት ምቅያራ ኣብ ኢትዮጵያ፣ ዳርጋ እንዳተዳኸመ ከይዱ ስርዓት ናይ ሃይለ ስላሴ በቲ ኣደር ሳይድ፣ ውግእ ሕድሕድ ተላዒሉ ስለ ዝነበረ፣ እንተ ብረብሓ ይኹን መጀመርያ ብራእያ ተባሂሉ ግን ኣይኮነትን እቲኣ ነገር እዚኣ ዝተመስረተላ እቲኣ ሰልፊ ናይ ህዝባዊ ግንባር ትበሃል ኣብቲኣ እዋን ስለ ዝነበረት እሞ እቲኦም ማርክስ ክጥረፉ ኣለዎም ተባሂሉ ቀዳማይ ወገን ካልኣይ ወገን፣ እቲ ካልኣይ ወገን እቲኦም ናይ ብሔረ ትግርኛ፣ ቀዳማይ ወገን እቲኦም ናይ ቀይሕ ባሕሪ ወይ ንሕና ኢና ነርና ማለት እዩ። ግን ንሳ እውን ከም ሓጋዚት ኣይነበረትን። ምክንያቱስ ንገዛ ርእሱስ ንኣይዲዮሎጂ ዲኻ ትሰርሕ ወይ ንሃገር ኢኻ ትሰርሕ? ንሳ ንገዛ ርእሳ ኣብቲ ሓንጎል ናይቲኦም ሰባት ዝተነፀረት ኣይነበረትን። ሶ ገለ ነገር ትለዓል ዓለጡል ኣብ ባእሲ እዮም ዝኣትዉ። ብከምኡ ስለ ዝቐፀለ ግን እቲኣ ውግእ ሕድሕድ መፅያ። እቲኣ ውግእ ሕድሕድ እንታይ እያ ኮይና? እቲኣ ውግእ ሕድሕድ ሓደ ኣጠርኒፋቶ ነቲ ቀዳማይ ወገን ካልኣይ ወገን ዝበሃል፣ በቲ ኣደር ሳይድ ከዓ ኣነ ከም ዝመስለኒ መደምደምታ እያ ነይራ ነቲ ኣተመክሮ ናይ ስሳታት ምስቲ ማሕበራዊ ሓይሊ ናታ ኣስላም ዝበሃል። ሻዕብያ መፅያ ኣጥፊኣቶም ነቲኦም ኣስላም ዝበሃል እዚ ሰክት ኣለውለዋት እዚ ታሪክ ዘይፈልጡ እዮም፣ ታሪክ ዘይግምቱ እዮም፣ ዘይግምግሙ እዮም። እዚ ክብል ከለኹ ሲ፣ ከይዶም ማለት ኣይኮነን። እንታይ እቲ ጉዳይ? ኣብዚ ከምዚ ዓይነት ሕብረተሰባት ባላንስ ኣሎ፣ ፎርሙላ ኣላ። እቲኣ ፎርሙላ ተዘናቢላ። ኣብዚ እንታይ ይቕልቀል? ሓደ ከምቲ ዝበልኮስ ናይ ኢትዮጵያ ኩነታት ተዳኺሙ፣ ኣብ ሓደ መደምደምታ ክበፅሑ ይከኣሉ ናብ ዓወት ኣብ ኤርትራ፣ ኣብ ብሔረ ትግርኛ ንገዛ ርእሱ ኣብ ብሔረ ትግርኛ ክብል ከለኹ ኣዝዩ ዝተፈለየት ነገር ኣላ ካብቲኣ ናይቲኦም ኣስላም ትፍለ። ኣብ ብሔረ ትግርኛ ቀንዲ ዝተሰለፈ መጀመርያ በቲ ሃገራዊ እቲ ንቑሕ ኣካል ናይ ብሔረ ትግርኛ እዩ። ተምሃሮ ብምሉኦም እንተ ብደረጃ ዩኒቨርሲቲ እንተ ብደረጃ ሰከንደሪ ስኩል ከምኡ ከዓ ወሪድካ ከማን ከጥመት ይኽእል። እቲኦም ሰራሕተኛታት እቲ ማሕበራዊ ሓይሊ ካብ ብሔረ ትግርኛ ክስለፍ ኣብ ሰውራ እቲ ኣካል ናይ ብሔረ ትግርኛ እዩ። Which is opposite። ክትሪኦ ከለካ ኣብቲኦም ናይ እስላም መጀመርያ ኣብ ስሳታት ኦኬ ሃገራውያን ደቂ ከተማ እዮም ከይዶም፣ ግን ተዓብሊሎም በቲ ገጠር ተዓብሊሎም። ምክንያቱ ንሱ እዩ ማጆሪቲ፣ ንሱ እዩ ዝገነነ ኣብ ሓይሊ። ሶ ብቀሊሉ እቲ ንቑሕ ኣካል እየ ዝብል ካብቲኦም ኣስላም ብቀሊሉ እዩ ከይዱ ምስቲ ኣውራጃ ዝበሃል ዋላ ብሄር ዝበሃል ዋላ ቀቢላ ዝበሃል። ኣብ ናይ ብሔረ ትግርኛ ግን the opposite። እቲ ንቑሕ ኣካል እዩ መፂኡ ብሰውራ፣ እቲ ንቑሕ ኣካል እዩ ብፂሕዎ ነቲ ገጠር። ሰውራስ ናብ ገጠር ዘብፅሓ እቲ ንቑሕ ኣካል ናይ ብሔረ ትግርኛ እዩ። ደቂ ከተማ መብዛሕቶም ምሁራት ድዮም ሰራሕተኛታት ድዮም፣ ኣብ ዝኾነ ዓይነት ፅፍሒ ግን እቲ ናቶም ሶሻል ሪሌሽን ኣዝዩ ምዕቡል። ኣብዚ እንታይ ይመፅእ? ሓደ ካብቲ ፋኒ ኣብ ምዕባለ ናይ ሰውራ ኤርትራ ሕጂ ከምቲ ዝበልኮ እዚ መስርሕ እዚ ኣመዓባብላ ናይቲ ሰውራ፣ ከምዚ ዳሕራይ መወዳእታ ተጋድሎ ሓርነት ናይ እስላም፣ ህዝባዊ ግንባር ናይ ክርስትያን ኢሎም ዝትንትኑ ውሑዳት ኣይኮኑን፣ ግን ከምኡ ኣይኮነን። ኣክቹዋሊ ታሪኽ ዝፈጠሮ እዩ። ታሪኽ ካብቲ ጀማምራ፣ ካብቲ ኣመዓባብላ ናይቲ ሕብረተሰብ፣ ካብቲ ክውንነት ናይቲ ሕብረተሰብ እዩ። ሃንደበት ኣብ ሓደ ግዜ ዝመጽእ ሃገራዊ ንቕሓት የለን። ቀስ ብቐስ ዝህነጽ እዩ። ሕጂ ውግእ ሕድሕድ ምስ ተኣወጀ ብወገን ቅያዳ ዓማ ወይ ኣብቲ እዋን ባይቶ እዩ ተገይሩ ነይሩ። ኦፍኮርስ ኣብዚ ብዙሕ ዘከራኽር ነገራት ኣሎ፣ ግን ኣነ ከም ዝፈልጦ ስለ ዝነበርክዎ ብወግዒ ኣዋጅ ሃገራዊ ባይቶ ሜዳ ናይ ኤርትራ ክልተ ውድብ ክጸውር ስለ ዘይክእል ሓንቲኣ ክትግበር ኣለዋ ውሳኔ ተወሲዱ። ኦልሬዲ ጀሚራ እቲኣ ውግእ። ሕጂ እቲኣ ውግእ ሕድሕድ ንገዛእ ርእሳ ኣስሚራቶ ነቲ ህዝባዊ ሓይልታት ከም ሓደ ውድብ። ምክንያቱስ ዋላ ክኣትውዎ ከለዉ ነቲ ውግእ ኣንጻር ተጋድሎ ሓርነት ከም ምክልኻል ንነፍስኻ እዩ፣ ፎር ሰርቫይቫል። ዋላ እቲ ፖሊሲ ናይ ተጋድሎ ሓርነት ዝነበረ ኣነ ንዓይ ተነጊሩኒ። ኣሕመድ ናስር ነይሩ፣ እቲኦም ናቶም ልኡኽ ዝሰደድዎ ቅድሚ ውግእ ሕድሕድ፣ ዓብደላ ስሌማን ዝበሃል፣ እዚኦም እዮም እቲኦም ልኡኽ ናባና መጺኦም ዝቕበሎም ስኢኖም ኣነ ተቐቢለዮም። ምሳይ ኮፍ ኣቢለዮም ኣብ እንታሽሙ። ሕጂ እቲኣ መልእኽቲ እዚኣትኒ እንታይ እያ? ሕጂ ንሶም እንታይ በሃልቲ እዮም? ከመይ ጌርኩም ትሳተፎ ነቲ ሃገራዊ ጉባኤ ገለመታት? ይዝክረኒ ኣነ ሕቶ ቀሪበ። ኦኬ፣ ንሕናስ መርሕነት ኣለና። እቲ መርሕነት ሲ ምስኡ ዘቲኹም ወላ ሓንቲ ጸገም የለን። ግን ኣዝዩ ብናይ ፖለቲካዊ ዓይኒ፣ ብናይ ሶሻል ፕሮብለም፣ ናይቲ ሕብረተሰብ ፕሮብለምስ፣ እዚኦም ትግርኛ ሕጂ ኣብ ኢና ነርና። ሕጂ ኣብ መንጎናን መንጎ እቲ ሓይልታት ናይ ካልኣይ ወገን ዝበሃል ዳርጋ መገዲ ሰዓት፣ ሰዓትን ፈረቓን እዩ። ሕጂ ንሕና ኣብ ዓዲ ሹማ ኢና ዘለና፣ ጥቓ ጊንዳዕ። እሞ እቲኦም ብኸመይ ጌርኩም ንዖም ዶ ኣቕሪብኩሞም? ናይዚኦም ሕቶስ ንበይኑ እዩ ዝእለ ተባሂሉ። ኣነ ንዓይ መልሲ ዝሃበኒ ዓብደላ ስሌማን ኣብቲ እዋን ከምኣ እያ። المهم ተጸብዮም ተጸብዮም እቲኣ መርሕነት ኣብያ ክትረኽቦም፣ ብድሕሪኣ ንሶም ከይዶም ዝከረኒ ኣነ ኢሳያስ መጺኡ ኣብቲ ቦታ ናይ ዜና ንሕና ዝነበርና ኣነ ነጊረ። በዓል እከለን በዓል እከለን መጺኦም ነይሮም፣ ከምዚ ከምዚ ዓይነት ሓሳባት ኣለ። ኣይ እዚኦም ገለመታት ሕማቕ ዘረባ እዩ ተዛሪቡ ኣንጻር እቲ ዓብደላ ስሌማን ኣብቲ እዋን ይዝክረኒ። المهم ጀሚሩ እቲ ውግእ ሕድሕድ፣ እቲ ውግእ ሕድሕድ ሕጂ ዳርጋ ከም መደምደምታ ናይቲ እንስሳታት ዝነበረ ተመክሮ ክበሃል ይከኣል። ሓደ እቲ ሜዳ ኤርትራስ ኖን ክልተ ውድባት ን10 ውድባት ከማን ክጸውር ዝኽእል ናይ ብሓቂ ፖለቲካዊ ፍልልይ፣ ናይ ብሓቂ ሰብ ማቹር ኮይኑ፣ ናይ ብሓቂ ንሱ ዘቕርቦ ሲ ከም ኮንትሪቢዩት ነቲ ገድሊ ከመይ ጌርካ ንምዕባሉ፣ ሶ ኩሉ ሓደ ናቱ ርእይቶ ኣለዎ። እቲ ፕሪንስፕል ዝነበረ ሕቶ ናጽነት ሃገር ኣብኡ ኮምፕሮማይዝ ክግበር የብሉ። ሶ ኣብ ትሕቲ እዚ ጽላል እዚ ዝኾነ ዓይነት ፖለቲካል ላይን ቦታ ኣለዎ ማለት እዩ ከም መሰል። ብኸምዚ ማዕቢሉ እቲ ሰውራ ናይ ሻዕብያ መጺኡ ብድሕሪኡ፣ እዚ ካልእ ሕካየ እዩ። ሕጂ ኣነ ክትጥንቀቑላ ዘለኩም ነገር ኣብ ምስላፍ ናይቲ ንቑሕ ኣካል ኣብ ናይ ብሄረ ትግርኛ ንሱ እዩ እቲ ቀዳማይ ዋጋ ዝኸፈለ፣ ንሰውራ ከመይ ገይሩ ኣብፂሕዋ ናብ ገጠር፣ ዓቢ ተራ ተፃዊቱ። ዳሕራይ እዚ ከምዚ ዓይነት ኣካይዳስ ኣብ ታሪክ ናይ ህዝባዊ ግንባር ንገዛእ ርእሳ። ሕጂ ሕቶ ናይ መንካዕ በዚኣ እያ ትመፅእ። እዚኣ እታ መእተዊት፣ ሎጂክ መእተዊት። ብድሕሪኡ ከዓ ስዒቡ ኢብን ዋላ ሕጂ ዘለናዮ ኩነታት፣ ዋላ ሕጂ ዘለናዮ ኩነታት ሲ ጽልዋታት ናይቲኣ እዋን እቲኣስ ይረኣየካ ኣብ ገሊኡ። ሕጂ ኣነ ኣብዚ እዋን መጽሓፍ ይጽሕፍ እንድየ ዘለኹ። ዝገርመካ ገሊአን ዶኩመንትስ ክትረኽበን ዝኸኣልካ፣ ገሊኡ ክትዝክሮ ከለኻስ እቲ ይገርመካ እዩ። ቨሪ ዲፕ ኣብ ትኸደሉ እዋን ሓድሽ ሓቅታት እዩ ዝወፅእ። ሓድሽ ሓቅታት። እዚ ነቲ ቅድሚ ሕጂ ዝፀንሓና ኣጠማምታን ኣረኣእያን ቤዚክ ዝቕይር እዩ። ዋላ ኣብ ሓድነት ናይዚ ህዝቢ፣ ዋላ ብሰንኪ ናይዚ ስርዓት ዝፈጠሮ ሽግራት፣ ኣብዚ ከምዚ ዓይነት ዲፕሊ ኸይድካስ ብኸመይ እያ ቆይማ እዚኣ ሃገራዊ ምንቅስቃስ ኣብ ትምርምረሉ እዋን፣ ዓጂብ ነገራት ኢኻ ትርኢ። ኣብ ዓጂብ ኮንክሉዥንስ ኢኻ ትበፅሕ። ሶ እዚ ኣነ ከም ዝረኣየኒ፣ ሓደ ካብቲ ክፅናዕ ዘለዎ ኣብ ንቕሓት ናይ ነፍሲ ወከፍ ኤርትራዊ ቦታ ክሕዝ ኣለዎ። ግድነት ንሱ እዩ ቅኑዕ ዘይኮነስ፣ ግን ሓደ ሜተድ ዝሓለወ ሳይንቲፊክ ሜተድ፣ ንሕስያ ዘይብሉ ትንታነ። እዚ ፃዕዳ፣ እዚ ፀሊም ክንብለሉ መድረክ በፂሕናዮ ስለ ዘለና፣ ኣነ፣ እንታይ ባህላ እየ፣ እቲኦም ዓቕሚ ዘለዎም፣ ተመክሮ ዘለዎም ምሁራት ዝበሃሉስ ዝያዳ ነቲ ሂስትሪ ኣዕሙቕ ኣቢልካ ምጥማት፣ ኣድላይ እዩ። ምክንያቱ ንዓና ስሒቱና ዘሎ መገድታት ሲ ሰኣን ምፍላጥ ነቲ ሂስትሪ እዩ። ብፅቡቕ ብግቡእ ዘይምርዳእና ነቲ ሂስትሪ እዩ። እዚ ብዛዕባ ብሕቲ መስከረም ምጅማር ናይ ሰውራ ዝብል ኣርእስቲ ኣብዚ ድምድማ ማለት እዩ። ምክንያቱ ብድሕሪኡ ካልእ ታሪክ እዩ ዝመፅእ። ታሪክ ናይ ክልተ ውድባት፣ ታሪክ ናይ ህዝባዊ ግንባር፣ ታሪክ ናይ ገለ፣ ታሪክ ናይቲ ውግእ ሕድሕድ፣ እዚ ነዊሕ ታሪክ እዩ። ግን ብሓፈሽኡ ሳክሪፋይስስ ዝገበሮ ህዝቢ ኤርትራ ብዘይግድስ ኣስላና ክርስትያናይ ከይበልካ ኣላ ኣዝዩ ከቢድ እዩ። ኢትዮጵያስ ምስ ኩሉ ሓይላ፣ ምስ ኩሉ ዝተፀጋዓቶም ሓይልታት፣ ኣሜሪካ ኣብ ፍሉይ እዋን፣ ሕብረት ሶቪየት ኣብ ካልእ እዋን ዝተኸፈለ ዋጋ፣ ን30 ዓመት ከብፅሖ ዝኸኣለ ፀገም ናይቲ ኣብ ሰውራ ዝረኣይ ዝነበረ በብእዋኑ ፀገማት ናይ ሰውራ ህዝቢ ኤርትራ ዝኸፈሎ ዋጋታት እዩ። ስለዚ፣ ዝኾነ ዓይነት ሓደ ዘይረብሕ ሰብሲ ቃልል ነዚ ከምዚ ነገራት ኣነ ናይ ብሓቂ ክራይም ኮይኑ ይረኣየኒ። እዚ ታሪክ ናይ ህዝቢ እዩ፣ ናይ ፀወታ ኣይኮነን። ከም ድላይካ ትጠውዮን ትጎስዮን ዓይነት ኣይኮነን። እዚኣ እቲኣ ናይ መወዳእታ ዘረባይ ብዛዕባ ናይ ገድልን ኣጀማምራን በፂሕዎ ዘሎ። እቲኣ ካልኣይቲ ነጥቢ ብዛዕባ ናይ G15 እያ። ናይ G15 ጉዳይ፣ ቅድሚ ሕጂ ኣነ ወላ ኣብዚ መንበር ፎርም ናትኩም ኣብ ሃገራዊ፣ እዚ ሕድሪ ጀጋኑ፣ ጠቒሰ ነይረ። እተን ዕድላት ዝጠፍኣ ካብ ህዝቢ ኤርትራ፣ ሓንቲ ካብተን ዕድላት እዚኣ ምንቅስቃስ ናይ እዚኦም G15፣ ሓደ ዓይነት ናይቲኦም ሰባት ትረኦም ኣብቲ ሰውራ። እቲ ሕቶታት ንሶም ዘለዓልዎ ይፈላለ ይኸውን ካብ ግዜ ንግዜ፣ ግን ኣብ መወዳእታ ኣብቲኣ ዝለዓለት ደረጃ እዮም ኣብፂሖማ። እዚኣ ዕድል ብከምኡ ጌራ ክትኩለፍ ዓብዪ ክሳራ ንህዝቢ ኤርትራ እዩ። እዚኣ ኣፈይ መሊአ ዝዛረበላ ነገር እየ፣ ስለ ዝፈልጣ ብትንታነ። ኣነ ነበርኩን ኣብ G15፣ ግን ኣነስ ዝቆረብኩ ንG15 ብዘይ ምእዋጅ፣ እዚ ርእሱ ዝኸኣለ ታሪክ እዩ። ዋላ ክጅምር ከሎ እቲ ምንቅስቃስ ኣነ ብኣስመራ ነበርኩን፣ ደገ እየ ነይረ። ዳሕራይ ምስ መጻኹ እዮም ነጊሮምኒ እቲ ጉዳይ። ኣነ ስለ ከምኡ ዘብለኒ ዘሎ፣ ሓደ ናይ ህዝባዊ ግንባር ታሪክ ኣሎ። እዚ ንገዛ ርእሱ ናይ ህዝባዊ ግንባር ታሪክ ስጋብ ሎሚ፣ ዋላ ናይ ተጋድሎ ሓርነት፣ ሓደ ካብቲ ጸገማት ናትና ፖለቲካዊ ሃገራዊ ምንቅስቃስ ኣብ ኤርትራስ ኣይተገምገመን። እዚ ታሪክ ኣይተገምገመን። ታሪክ ናይ ተጋድሎ ሓርነት ስቕ ኢልካ በቲ ዝግበር ዝነበረ ፕሮፓጋንዳ እንተዘይኮነ፣ እዚ ናይ እስላም እዩ፣ እዚኦም ሓረድትን ቀተልትን፣ ኣብ ሻዕብያ ሓረድትን ቀተልትን ይብርትዑ ነይሮም። እዚኣ ከም ሓቂ ክትሪኦ ትኾኑ። ሓደ ሓደ ግዜ ከዓ ነይሩ ኣብቲ እዋን ኣነ ዝዝክረኒ ብሰብዓታት፣ እዚኦም ስቕ ኢልካ ነቲ ህዝቢ ኣጣሉ ዶ መግቡ ዶ ዝበልዑ ገለመታት ስቕ ኢልካ ሃለውለው እዩ። ኣነስ ከም ፖለቲካል ፌኖሜነን ተራ ዝተተፍተ ሃገራዊ ምንቅስቃስ ስጋብ ሎሚ ዝተተንተነ የለ፣ ዝቐረበ ነቲ ህዝቢ የለ። ብጀካ እቲ ናይ ፕሮፓጋንዳ ንፈልጦ ነገራት እንተዘይኮነ፣ ኣብ ናይ ሻዕብያ ምናልባት ሻዕብያ ሓላፍነት ተሸኪማ ካብ 80ታት ድሕሪ ውግእ ምስ ተጋድሎ ሓርነት ካብ ሜዳ ንሶም እዮም ሬስፖንሲቢሊቲ ዝሽከሙ። ምክንያቱ ስጋብ ናጽነት ንሶም እዮም እቲኣ ናጽነት ኣምጺኦም ሲ ኣብ መወዳእታስ ስለምንታይ እዮም እዚ ዓይነት ምንቅስቃስ ኣብ ውሽጦም ገይሮም፣ ስለምንታይ ኢና ብድሕሪኡ ስጋብ ሎሚ ንኸፍሎ ዘለና ዋጋ? እዚ ርእሱ ዝኸኣለ ሂስትሪ እዩ። ሶ እቲኦም ሰባት ዝገበርዋ ምንቅስቃስ ቬሪ ሲምፕል እያ ነይራ። ጌጋታት ዝተረኣየ ኣብቲ ጉዕዞ ናይ ህዝባዊ ግንባር ንዕኡ ንምእራም ብቀዳምነት ሓላፍነት ዝሽከም እቲ ፕሬዚደንት እዩ። ምክንያቱ ዋና ጸሓፊ እዩ ነይሩ፣ ብድሕሪኡ ፕሬዚደንት መጺኡ። እቲ ኣብ መደምደምታ ናይቲ ጌጋታት ዝነበረ ውግእ ምስ ኢትዮጵያ እዩ። ብሰንኪ ሓንቲ ቁሸት ወላ ብሰንኪ ሓንቲ ዓዲ ስቕ ኢልካ ሃለውለውለውለውለው ኣብ መወዳእታ ህዝቢ ኤርትራ ዋጋ ከፊሉ እዚኦም ሰባት ተንቀሳቒሶም። ኣብ ታይሚንግ ግዜኡ ኣኺሉ ዶ ኣይኣኸለን ኢልካ ክትዛረብ፣ ምናልባት ብዙሕ ነገራት ኣሎ። ከም ድኽመት ናይቲ ምንቅስቃስ ንገዛእ ርእሱ ዋላ ኣነ ንዓይ ይረኣየኒ ነይሩ። ዝተዛረብኮ ዘረባ ኣሎ። ምስ ገለ ካብ እቲኦም ብጾት ኣቕሪበ እየ፣ ምስ ድሩዕ ንበል ንኣብነት ምስ ኣሸሪፎ፣ ምስ መስፍን ሓጎስ ንገዛእ ርእሱ። ግን ንሶም ከም ቅኑዕ ኮይኑ ተራእይዎም። ከም ቅኑዕ ኮይኑ ተራእይዎም፣ ግዜስ ኣብቂዑ ክግምገም ኣለዎ እቲ ተመክሮ። ተጎስዩ ዝነበረ ሕቶታት እንደገና ተላዒሉ ክጻረ፣ ሳልሰይቲ ሕቶ ናይ ስልጣን ንህዝቢ ይረከብ፣ እቲኣ ስልጣን ንህዝቢ ይረከብ ምናልባት ጀነራል ዘረባ ስለ ዝኾነት፣ ሕቶ ናይ ቅዋም፣ ሕቶ ናይ ትካላት ናይ መንግስቲ ብግቡእ መልክዑ ክሕዝ ገለመታት ዝብል እዩ። ቅኑዕ እዩ ነይሩ። ኣነ ከም ንዓይ ዝረኣየኒ ናቶም ጌጋታት ክህልዎም ይኽእል እዩ። ብፍላይ ኣብ ታይሚንግ ከም ሰባት ግን ጉጉያት እዮም ወይ ገለመታት ዝብል ምኽንያት የብለይን። ምኽንያቱ ኣነ ዝፈልጦ እዚኦም ሰባት ነቢረ እየ ምሉእ ህይወተይ፣ ውፉያት፣ ዓቢ ተራ ዝተጻወቱ ኣብቲ ናይ ብረታዊ ቃልሲ፣ ብፍላይ ኣብ ናይ ናጽነት ሕቶ፣ እንተ ኣብ ወተሃደራዊ፣ ኣብ ፖለቲካዊ፣ ኣብ ካልእ ጎስጓስ ንኣብነት ሸሪፎ ክትወስዶ ተኾንካስ ሓደ ካብቶም ዓበይቲ ቅቡላት፣ ድሩዕ እንታይ ናይ ብሓቂ ክንዛረብ ድሕር ኮይና፣ እዚ ሓደ ካብቲ ኢንጂኒየር ዝበሃል ኣብ ኤርትራ እዩ። ኣነ ሰሪሐ እየ ምስ ድሩዕ 15 ዓመት። ተባኢስና፣ ተፋላሊና፣ ተዃሪና፣ ተኾርኒፍና፣ ናይ ስራሕ ኣታሽሙ እዩ። ግን ከም ሰብ ናይ ብሓቂ ክትፈርዶ ተኾንካ፣ ኣነ ሓደ ካብቲ ኢንጂኒየርስ ባዕሉ እቲ ፕሬዚደንት ሓሓሊፉ ይዛረብ ነይሩ። ልክዕ ከምቲ ጆን ኬነዲ ዝብሎ ዝነበረ ብዛዕባ ናማራ፣ ሚኒስትር ናይ ምክልኻል ናይ ኣሜሪካ ኣብቲኣ ግዜ ዋይት ሃውስ ይኣኽሎ ሓንጎል ናይ ማክናማራ ስለ ዘለና ኢሉ እዩ ዝዛረብ ነይሩ ኬነዲ። The same ኢሳያስ ይዛረብ ነይሩ። ሻዕብያስ ይኣኽላ ሓደ ሓንጎል ዓቢ ናይ ድሩዕ ስለ ዘለና እዩ። ኣለካ ከምኡ ዓይነት ዘረባ ኣብ መወዳእታ ከዳዕ ኮይኑ ኣፎም መሊኦም ከዓ ይዛረቡ ነይሮም። መጀመርያ ቅዲ ተሓተቲ እዚኦም ሰባት ቪክቲማይዝድ ዝኾኑሉ ንሕና ኢና፣ ኣባላት ህዝባዊ ግንባር ልዕሊ ኩሉ ስለ ንፈልጦም። ግን ሓይሊ ናይቲኦም ካድረታት ክገብሩ ዝኽእሉ ኣብ ውሽጢ ህዝባዊ ግንባር ዳርጋ ዜሮ እዩ ነይሩ። ተዳኺሙ፣ ዝተኣሰረ ተኣሲሩ፣ ቅድሚ ሕጂ ዝተሃደደ፣ ከመይ ጌርካ ኩሉ ግዜ እቲ ውልቃዊ ምስሓባት ኣብ መንጎ ሰባት ንዕኡ ተራሳስኖ። ኣነ ምናልባት ኣብዚኣ ብክብሪ ከም ምስክር ኮይነ ክቐርብ ተኾንኩ፣ ኣብዚኣ ታሪኽ ነዚ ኩሉ ጎስዩ መርገጺኡ ምስኦም፣ ምስ G15 መስፍን ሓጎስ እዩ። ምክንያቱ መስፍን ሓጎስ ሓደ ካብቲኦም ሰባት ዝተበደለ ካብ ገሊኦም ኣባላት መርሕነት ናይ G15፣ ግን እዚኣ ጎስይዋ ንሱ። ምትህልላኽ ናይ ውልቂ ኮይና ኣይተራእያቶን። ናይ ብሓቂ ኣነ እዚኣ የድንቓ እየ። ምክንያቱ ኣነ በትኡ ተነበርኩስ ምናልባት ከም ሓቂ ሰብ ኢና መወዳእታ ኣብ ግምት የእትዋ ይኸውን። ግን ንሱ ነይርዎ ናቱ ዕላማ። እዚኦም ሰባት ቅኑዕ ዘረባ ይዛረቡ ኣለዉ። ኣብ ጎኖም ኮይኑ ንዕኡ ኮንቪንስ ክገብርዎ ረኺብዎ ነይሩ። 4 ሰዓት ዲስካሽን ኣካይዶም። ገሊኦም ይከኣል እዩ ንመስፍን ሓጎስ ከመይ ጌርካ ትስሕቦ ካብቲኦም ሰባት ተባሂሉ እዩ መስለኒ መፂኣ እቲኣ ሓሳብ። ኣነ ብጀካ ናይ መስፍንስ ናይ ካልኦት ነይሮም ቅኑዓት እዮም እዚኦም ሰባት ዝብሉ፣ ግን ደፊሮም ኣፎም መሊኦም ዝዛረብሉ ምክንያት ኣይነበረን፣ ሓይሊ የብሎም። እዚኦም ሰባት ኣብ መወዳእታ ቪክቲም ኮይኖም። ግን ቪክቲም ክበሃል ከሎ ብናይ ህይወት ናቶም ስቓይ ኣብ ልዕሊኦም ዝወረደ ብኸምኡ እውን እንተዘይኮነሲ ስምብራት ዝገደፍዎ ንመጻኢ ዕድል ናትና ቀሊል ነገር ኮይኑ ይስምዓኒ። ወላ ኣነ ዕንጅልና ኮይኑ ይረኣየኒ ብወገን እቲ ስርዓት ወላ ባዕሉ ናይ ኢሳያስ። ስለምንታይ እዩ ኣብ ከምዚ ዘብጽሓካ ንምቕታል ናይ እዚኦም ሰባት? ሕጂ ገሊኦም ስጋብ ሕጂ ከም እሱራት እዮም ዝወስድዎም። ኣነ ዝፈልጦ ብዙሕ የብለይን፣ ከም ሰበይ እየ ዝፈልጥ ሕካያታት፣ ኣከለ እዚኣ መይቱ፣ ኣከለ እዚኣ መይቱ። ግን ሓንቲ ነገር ይፈልጥ፣ ሓንቲ ነገር ካብ ኣፉ ዝሰማዕኩ፣ ባዕሉ ኢሳያስ ካብ ኣፉ ዝሰማዕኩ። ኣብ 81 ድዩ 82 ሓንቲ ዓባይ ጉዳይ ተፈጢራ ነይራ ኣብቲ ውድብ። ንዓ ንምእላይ ተባሂሉ ክምርመር ኣለዎ እቲ ኬዝ ተባሂሉ፣ ኣነ፣ ድሩዕ፣ ኢሳያስ፣ ረመዳን፣ ኣርባዕተ ሰባት ነዚ ነገር ይእለይዎ ብመርመራዊ መልክዕ ገለመታት ተባሂሉ ተወሲኑ ብወገን እቲ መሪሕነት፣ ስራሕና ጀሚርና ንሕና። ኦፍ ኮርስ እቲ ተርእዮታት ዝተራእየ ከም ጉድለታት ዝነበረ ኣብቲ እዋን እቲ ምስቲ ናይ ከተማታት ኣብቲ እዋን ከረን ናጻ ኮይና ደቀምሓረ ካብኡ ዝተላዓለ እዩ። ምጭቕጫቕ ኣብ መንጎ እቲኦም ወተሃደራት፣ ገሊኦም ኣለዉ ሰባት ነብሶም ዝቐተሉ ካብቶም ዓበይቲ ካድረታት ንሳ እያ ነይራ እቲኣ ኬዝ። ኣብ መመጻሪናያ እቲኣ ጉዳይ መደምደምታ ተገይሩሉ ነቲ ነገር። ሕጂ ኣብቲ እዋን ኣነ ዝዝከረኒ ሓደ ሓደ ካብቲ መርመራ ኮንክሉዥን ትበጽሖ ነገር ኣሎ። ኣነ እውን ተራእዩኒ ነይሩ፣ ግን ከም ዓቢ ኮይኑ ተወሰድክዎን። ትምህርታዊ ክኸውን ይኽእል እዩ ነቶም ኣባል መሪሕነት። ሕጂ ሓደ ካብቲ ጸገም ኣብዚ ድሑር ሕብረተሰብና ሓደ ሓደ ግዜ ሰባት ፈቲኻ ኢኻ ትቕርቦም፣ ምስቲ ዕላማ ናትካ ዝኸዱ ሕቶ ናይ ብስለት እዩ። ግን ባይ ኬሚስትሪ ደስ ዝብሉኻ ሰባት ኣብ ዕላል ኣብ ገለ ከምኡ ዓይነት ሕጅስ ይፈጥር እዩ ገለ ኢምፕሊኬሽንስ። ከምኡ ስለ ዝነበረ ኣነ ብዙሕ ሚዛን ኣይሃብኳን እቲኣ ነገር፣ ከም ኮንክሉዥን ንሓ ዝበጻሕናዮ ኣብ ገለ ጉዳያት። ሕጂ ይዝከረኒ ኣነ ብገለ ስራሕ ምስ ወዳእናዮ፣ ኩሉ እቲ ነገር ምስ ወዳእናዮ ዋላ ምስ ተዘርግሐ እዩ ከማን እቲ ኩሉ ዝተኣከበ ተጸሚቑ ተዘርጊሑ ንኩሎም ካድረታት ናይ ትንታሽሙስ ብኣ መደምደምታ ተዋሂባ። ሕጂ ብስራሕ ምኽንያት ኣነ ከይደ ክረኽቦ ንምክትል ዋና ጸሓፊ ኢሳያስ እዩ ነይሩ። ሕጂ ኮፍ ኢልና ንዕልል ነርና። ኣጋጣሚ ኣነ ኣብዚ ክሓድር እየ ገለመታት ኢለ ኣብ ገዝኦም። ሕጂ ስቕ ኢልና ንዕልል ነርና። የምጽኣለይ ኣሎ ዘረባ። ስምዓኒ እስኪ ቀይሲ ይብለኒ ኣሎ። ኣይዋ። ሰብ ክትቀትል ከለኻሲ እንታይ መሳርሒ ትጥቀም? ኣነ ሕጂ ገሪሙኒ። እንታይ ዓይነት ሕቶ እዩ? ሽጉጥ፣ ጥይት፣ ካራ፣ በትሪ፣ ደልዳላ ዝኾነ በትሪ ርእሱ ትሃርሞ። ኖ፣ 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 ኖ። ምቕታል ናይ ሰብ እኮ ኣርት እዩ ይብለኒ ኣሎ። ሰብሲ ዋላ ብዘረባ ክትቀትሎ ትኽእል ኢኻ። ሕጂ ታካ ኣነ እንታይ መጺኡ ኣብ ሓንጎለይ፣ እቲ መርመራ ንገብሮ ዝነበርና፣ ኣከለ ነከለ ተዛሪቡ፣ ኣከለ ነከለ ተዛሪቡ፣ ኣከለ ዳሕራይ ብዛዕባኡ ከምዚ ዓይነት ኣረኣእያ ስለ ዝነበረ ነብሱ ቀቲሉ። ከምኡ እዩ ነይሩ እቲ መብዛሕትኡ ኬዝ። ሕጂ ኣነ ገሪሙኒ፣ ሓደ ሎጂክ ኣለዎ ንሱ። ምክንያቱ ሲ ንሓደ ሰብ ዲስቶርትድ ክትገብሮ ሲ ብሬን ዋሽ ትገብሮ። ምናልባት ኣብ ከምኡ ሳይኣተና ናይ ሳይኮሎጂ ናይ ገለ ወላ ፍልጠትና ከማን ኣብቲ እዋን ሲ ስጋብ ክንደዚ ምሉእ ኣይነበረን። ግን ኣነ ዝከረኒ ስትራይክ ጌራትኒ እቲኣ ጉዳይ ግዜ ሓሊፉ። ሕጂ ኣብ ሕቶ ናይ G15 ክንመጽእ ከለና ምእሳር ኣይኮነን፣ ምቕታል እዩ። ግን ባይ ኣርት ሰብ ተኣስሮ ኣብ እንታይ እያ ሽማ እቲኣ ቦታ ዝተኣሰሩላ ከምቲ ዝበሎ መስፍን ሓጎስ ኣነ ኣብቲ ከባቢ ዓመት ኮፍ ኢለ ኣለኹ። ቤት ትምህርቲ ካድር ስለ ዝነበረ መንተብለ ትበሃል ጥቓ እያ። ኣብ ገለ እዋናት ዳርጋ 45 ስጋብ 49 ሰንቲግሬድ እዩ ዝበፅሕ እቲ ሙቐት። እሞ እሱር እሞ ብዙሕ ነገራት ኣሎ። ጓሂ ኣነ ድሕር ተሓቲተ ብውልቂ ናይ ተርእይቶ ጓሂ ይኣክል። እዚኦም ሰባት ወሰንቲ እዮም ነይሮም። እዚ ኩሉ ምዕባለ ንሕና ዝበፃሕናዮ ስጋብ ናፅነት ሜድ ባይ እዚኦም ሰባት እዩ። ድሮ ኣብቲ ፖለቲካዊ እንታሽሙስ ዓቢ ተራ ዝነበሮ ሰብ እዩ። ሸሪፎ ዓቢ ተራ ኣብ ዜና ዝነበሮ ሰብ እዩ። ወዲ ሰለሙን፣ ኣነ ወዲ ሰለሙን ሓደ ካብቲኦም ኣብ ናይ ኢንቴሊጀንስ ነብሱ ዝማዕበለ ናይ ሕቶ ናይ ስለያ ኣብ ህዝባዊ ግንባር ንሱ እዩ። ብዘይ ኤኒ ሪዘርቬሽን ኣፈይ መሊአ ዝዛረበሉ። ብኸመይ እዚኦም ሰባት ኣብዚኣ ደረጃ በፂሖም? ነብሶም ሃኒፆም፣ ሃኒፆሞ ከዓ ነቲ ውድብ። ኣብ መወዳእታ ሻዕብያ ሲ ኣብ ናይ ስለያ ኣብ ገለ ዘይግመት ቦታታት ኣትያ ሲ ምስጢራት ትፈልጥ ነይራ። ግደፎ ናይ ፀላኢ ኢትዮጵያ፣ እዚ ካልእ ጉዳይ እዩ። ኢቭን ዋላ ገሊአን ሃገራት ኣብ ኣከባቢና ዘለዋ ከምዚኦም ዓይነት ሲ ጓሂ ይኣክል። ብጓሂ ክሞቱ ሰብ እዮም ኣብ መወዳእታ። ክፀርዎን ዘይፀርዎን ነገራት ዳሕራይ ይፈልጡ እዮም፣ በዓል መን ከም ዝኣሰርዎም። ዘይረብሑ፣ ኣብ ቅድሚኦም ጠጠው ክብሉ ዘይክእሉ። ሶ ኣርት ከመይ ጌርካ ሰብ ምቕታል እቲኣ ቅድሚ ሕጂ 81 ዲና ነርና፣ 81፣ 80፣ 81 ብዕላል ዝመፀት ኣብ ግብሪ ውዒልዋ። ሰብ ክትቀትል ተኾንካስ ግድነት ታሽሙ ክትሕዝ ዘይብልካ ዝኾነ ዓይነት መሳርያ። ምክንያቱ ኣርት እዩ፣ ከም ኮራፕሽን፣ ኮራፕሽን ንገዛእ ርእሱ ኣርት እዩ። ሶ ሕቶ ናይ G15 ኣነ ዕንጅልና በቲ ስርዓት እዚኦም ሰባት ኦኬ ሓይሊ ኣለካ፣ ብዛዕባ መፃኢ ይሃሉ ኣይሃሉ ዘፍቅደልካ ካብ ኮነ ስለምንታይ ካብ ገዝኦም ኮፍ ኣቢልካ ብዋርድያ ዘይሓለኻ እዮም? ካብ ፅባሕ ትኽሰሰሉ። ሎሚ እዚ መኽሰሲ እዩ፣ መኽሰሲ ንእስያስን ንደቁን ንደቂ ደቁን። ምክንያቱ እቲኦም ከዓ ደቂ ኣለዎም፣ ደቆም ከዓ ኣለዎም። ስለምንታይ ናብ ከምኡ ንበፅሕ? ዕንጅልና እንተዘይኮነ። እቲ ስርዓት ግን ባህሪኡ ከምኡ እዩ። ዝኾነ ንዕኡ ዝቃወም ክጠፍእ ኣለዎ። ባይ ኤኒ ወይ ካብ ቅድሚኡ ክርሕቕ ኣለዎ። እንተተኻእለ ከምዞም ኣማና ይሃድም፣ እንተዘይተኻእለ ከዓ ኣሲሩካ የጥፍኣካ። እዚ ኣነ ንገዛእ ርእሱ ፖለቲካ ኣብ 11 ክፍለ ዘመን እዚ ቀደም ኣብ ጥንቲ ዝነበረ ገባብ እዩ። ኣብ ዓለም ናይ ሎሚ ዓለም ከምኡ ይኮናል። ሰብ ትጥፍእ። ኣልሙሂም እዚኦም ሰባት ተበዲሎም ታሪኾም ይምስክረሎም ኣብቲ ብረታዊ ቃልሲ። እቲ ንዕኦም ዘበገሶም ኦፍ ኮርስ ካብ መጀመርያ ኣኼባ ናይቲ ባይቶ እዩ ነይሩ። ጸኒሖም እቲ ሰቐፍ ይበሃል፣ እቲ ደረጃ ናይቲ ናቶም ተቃውሞ ክብ ኣቢሎሞ። ምናልባት ምዝራብ ናይቲ ሕጂ ናይቲ መጽሔታትን እቲኦም ጆርናሊስት እንታይ ዝገበሩ ሰባት እዮም? ስርሑ እዮም ነይሮም ስርሖም። ወላ ሓንቲ እኳ ዝኽስስ የብሎምን። ሳይድ ናይዚኦም ኣይወስዱ፣ ሳይድ ናይቲ መንግስቲ ኣይኮኑ። ግን እቲ ፕላትፎርም ከፊቶምሎም ነቲኦም ሰባት ክዛረቡ። እዚኣ መኽሰሲኦም። ካልእ እንታይ? ንምንታይ ክሰሱ ካልእ? ስለዚ ኣነ ድኽመት ናይቲ ስርዓት ማእለያ የብሉን። ብዙሕ ነገራት ስለ ዝተፈጠረ፣ ብዓብዪ እቲ ኲናት ምስ ኢትዮጵያ ብኸመይ ገይሩ ከም ዝተደምደመ ኩሉ ስራሕ ናይ ቆልዑት ኮይኑ ይረኣየካ። ወላ ሕጂ ዝግበር ዘሎ ውዲታት ወላ መርገጺታት ኣብዚ ከባቢ ምስዚ ንሪኦ ዘለና ምቅያራትን ሃለውለውን ናይ ማእኸላይ ምብራቕ እቲ ስርዓት ዝፃወቶ ዘሎ ተራ ቀሊል ነገር ኣይኮነን። ግን መወዳእቱ ህዝቢ ኤርትራ እዩ ዋጋ ዝኸፍል። ህዝቢ ኤርትራ እዩ ንሱ ዋጋ ዝኸፍል እምበር ካብ ገለ ቦታ ኢሳያስ ኣይክመፅእን እዩ። ሰራዊት ንክዋጋእ ወላ ምስታፍ ናብ ገለ ፕሎፕስ ተፈጢሩ ዘሎ ማእኸላይ ምብራቕ ከምዚ ናይ ዑመር ኣልበሺር ሰራዊቱ ሰዲዱ ብዚ መወዳእታ ኣብ ገዝኡ 25 ሚልዮን ዶላር። ኣነስ እንታይ ዓይነት መራሕቲ እዮም እዚኦም ሰባት እዚኦም ሲ ግርም እኳ እዩ ዝብለካ። ምስ ሓተቶ እቲ ቤት ፍርዲ ሲ ስለምንታይ ኢኻ ኣብ ገዛኻ ኣቐሚጥካ ከምዚ ገንዘብ? ምክንያቱ እቲአን ባንክ ቅኑዕ ኣሰራርሓ ኣይሰርሓን፣ ምክንያቱም ሓረጣ ስለ ዝበልዓ ገለ መለ። ዓጂብ ነገር፣ ዘሕፍር ነገር። ኣብ ኤርትራ ከዓ ምናልባት ፅባሕ ካልእ ሓቅታት ዘሕፍርን ካብዚ ዝኸፍእ ነገር ኣሎ? መቃልስትኻ ዝነበሩ፣ ኦኬ፣ ተባኢስካ ናይ ፖለቲካ ባእሲ። ያኺ ገዝኦም ኮፍ ኣብሎ። ምሕዩር ግበሮም። ኣለካ ዋርድያ ዝኣክል ንኹሉ ኣስመራ ዝሕልዋ፣ ንሓደ ገዛ፣ ንክልተ ገዛ። ብከምዚ ጌርካ ናይ ጽልእን ናይ ገለመታትን ንዖም ከተጥፍኦም። እሞ መን እዮም እቶም ሰዓብትኻ? ኩሎም ንፈልጦም ኢና በብሓደ። ዘይረብሑ ፍጥረት። ከነጻጽሮም ኣይክእልን እየ ምስ G15። እዚኦም ዘለዉ ምስኡ ሲ ኩሎም ንፈልጦም ኢና። ኣመጻጽኦምን መርገጺታቶምን እንታይ ዓይነት ፍጥረት እዮም ዋላ ከም ካራክተር። እቲኦም ዝደኸሙ ፍጥረት ኣብዛ ዓለም እዩ ኣኪቡ ምስኡ፣ ምክንያቱስ ድላዩ ክዕንድር። ሶ፣ ብዙሕ ተዘሪቡ ክኸውን ይኽእል እዩ ብዛዕባ ናይ G15፣ ግን ኣነ ንዓይ ከም ዝረኣየኒ፣ ዋላ ቅድሚ ሕጂ ዝተዛረብኩሉ ኣብ ምቅዋም ናይዚ ስርዓት ኣብ ፖለቲካዊ ታሪኽ ኤርትራ እዚኦም ሰባት ዝለዓለ ጸፍሒ እዮም ዝሕዙ። ሕጂ ገሊኦም ሲ ብዙሓት እኳ እዮም ተኣሲሮም፣ ሓንቲ ዘይገበሩ ገለመታት ዝብል ሓቆም እዮም። ሓቆም እዮም። ስጋብ 60,000 ይበሃል። ኣነ ርግጸኛ እየ። 58,000 ካብኦም ሓንቲ ጉዳይ የብሎምን። ንሕና እኳ ብምእሳር ኣይኮነን እኳ እቲ ዘረባ፣ ብተራ ኢና ንዛረብ ዘለና። እዚኦም በቲ ደረጃ ክፍኣት ናይቲ ስርዓት ሓሲቦም ነይሮም ይኾኑ ምስ ገምጠልዎ። Very easy. Very easy. ዓቕሞም ኣነ ጸቢቐ ይፈልጦም። ግን እቲ ኣተዓባብያ ናይ ሻዕብያ ኣዝዩ ምሻለካ ነብስኻ ምሕላው እዚኣ ንዖም ቀቲላቶም። ኣነ ከም ኣብነት ኣብቲኣ ናይ መወዳእታ ናቶም እንታይ ሽሙ ብቐጻሊ እየ ንገዛ ሸሪፎ ከይድ፣ ምክንያቱ መገዲ እዩ። ሕጂ ኩሉ ግዜ ሰዓት 8 ገዛ ከይድ ከለኹ መጀመርያ ገዝኦም እያ ይእለ ነይረ። ናብ ሓደ ሓደ ግዜ ብሩዕ ረኽቦ ነይረ። ሕጂ ሓንቲ መዓልቲ ኣጊደ እየ ተዛሪበ። እንዳጠርጠርኩ ምናልባት ሚክሮፎን ወለ ገለ ገይሮምሉ ይኾኑ ገዝኡ፣ ግን ክዝረብ ንታሪኽ ኢልካ ትዛረብ ስማዕ እዩ ዘለኹ ሸሪፎ። ሳልሳይ ዓለም ኢና ዘለና። ሰራዊትን ጸጥታን ዝሓዘ ንሱ እዩ ዝዕወት። ንስኹም ከዓ በቲ ኣይዲያል ዝኾነ ኣብ ሰውራ ንገብሮ ዝነበርና ከም ሰብ ትቃወም ገለመታት፣ ምክንያቱ መሰል ኣብ ሰውራ ስዕሎ ዝያዳ ካብቲ ድሕሪ ናጽነት። እዚ ሰብኣይሲ ነዚአን ክልተ ትካላት ሒዙ ከጥፍኣኩም እዩ። ስለዚ ኣነ ከዓ ብቅንዕና እየ ዝዛረብ ነይረ፣ ድሩዕ ነይሩ። ብቅንዕና እየ ዝዛረብ ነይረ። ኣነስ ንስኻ ቅቡል ስለ ዝኾንካ ንሸሪፎ እዩ። እንተ በቲኦም ተጋደልቲ ወላ ንሱ ንዓኻ ኣይደፍረካን፣ ብዙሕ ኣይደፍረካን። እዚኣ ሓቂ ኣነ ይፈልጣ። ብዙሕ ኣይደፍረካን። ዘ ሴም ታይም ከዓ ምክትሉ ኢኻ፣ ምክትል ፕሬዚደንት ኢኻ። በቲ ዘሎ ግዜያዊ ኣመሓድራ ናይቲ መንግስቲ ኬድካ ክትረዳዳእ፣ እዚኣ ትገብርዋ ዘለኹም ምሽኪላ ክትፈጥር እያ። ምክንያቱ ረሲኑ እቲ ዝዝረብ ዝነበረ ኣብቲአን መፅሄታት መዓልታዊ ኣዝዩ ዝለዓለ ደረጃ። ብድሕሪኡ ቻርተር ናቶም ምስ ኣቕረቡ ክልተ መገዲ እዩ፣ ሳልሳይ ዘይብሉ። ሶ ኣብ ዝለዓለ ፀፍሒ በፂሓ ስለ ዝነበረት እዚኣስ ክትእለ ዘለዋ ጉዳይ እያ። ግዜኡ ኮይኑ ይስምዓለን ገለመታት ይብሎ ኣለኹ። ድሮ ይሰምዕ ነይሩ። እንታይ ኮንካ እዩ ንዓይ ተፀሊልካ እንታይ ድዩ ክገብር እዩ? ሓንቲ ክገብራ ዝኽእል ክኣስረና እዩ፣ ይእስር፣ ብድሕሪኡ ክረኽባ እዩ። ሕጂ ንሶምሲ እንታይ እዩ ዝርእየካ እዚ? ወላ ደጊሙለይ ዳሕራይ ድሩዕ ደጊሙለይ። እቲኣ ካልኣይቲ መዓልቲ እያ ወላ ሳልሰይቲ መዓልቲ ኣብ ፎርኖ ገዛ እንዳኸድኩ ቀትሪ እዩ ነይሩ። ዕቑበን ወዲ ሰለሙን ረኽቦ። ሕጂ ሰው ኢና ንዕሊ ኣታ እንታይ ኢኻ ተዛሪብካ ምስ ጀማዓ ገለመታት እዩ። ምስ ወፃና ካብቲ ፎርኖ ከምዚኣን ከምዚኣን ትጋገዩ ኣለኹም ገለመታት ኢለ። ኣይ ቀይሲ ገና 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 ኢኻ ዘለኻ። ስጋብ ክንድዚ ሚዛን ሂብካ ኣነ ይዝከረኒ ዘይርስዖ ዘረባ። ብድሕሪኣ መፂኣ እቲኣ ምእሳርን ገለመታትን ብኸምኣ ኮይና። እዚኦም ሰባት ግን ኣብ ውሽጦም እንታይ እዩ ነይርዎም? ኣብ ውሽጦም እቲኣ መልእኽቲ ናቶም ኦልሬዲ በፂሓ እያ ንህዝቢ ኤርትራ። ውዒሉ ሓዲሩ ህዝቢ ኤርትራ ክንቀሳቐስ እዩ። ንሶም ኣብ ልዕሊኦም ዝግበርስ ኣይግድሶምን እዩ። ምእሳር እያ፣ ምእሳር ብድሕሪኣ ምቕታል እያ ማለት እዩ። ግን ህዝቢ ኤርትራ ኣይርስዖምን እዩ። የሕዝነካ 18 ዓመት ኦፍኮርስ ብዙሕ ነገራት ተራእዩ። ሎሚ ህዝቢ ኤርትራ ዳርጋ ፈንፊንዎ ነቲ ስርዓት። ብጀካ ተበለፅትን ክዛረብ ኣይደልን እየ ዓላ ኩሉ ሓል። ከምኡ እንተዘይኮነ ግን ነዊሓ፣ ናይ ብሓቂ ነዊሓ። እዚ ንገዛ ርእሱ ክሕሰበሉ ዘለዎ ካብዚኦም ተቃውሞታት ኢና ዝብሉ ዘለዉ ክሕሰበሉ ዘለዎ ጉዳይ እዩ። በቲ ካልእ ሸነኽ እዚኦም ሰባት እንታይ እዩ ረብሕኦም ንዝብል ንዕኡ ሪዶም ቦትኡ ክሕዙ ከምኡ ዓይነት ዕላማ ነይርዎም ምኾኑ ኣነስ ኣብ ሜዳ ምስ ወድእዋ እዚኣ ነገር ናቱ ፋሉልነት ጼሮም ዝኸዱ ዝነበሩ ምእንቲ ድሕነት ናይቲ ውድብ ስለ ዝኾነ ሓንቲ ረብሓ የብሎም። ዋላ ኣብቲ እዋን ጠጠው ምስ ኣበሎም ካብ ስራሕ ደሞዞም ምስ ተቋረጸ ኣነ ይዝከረኒ ኣነ ካብ ኩሎም ሄፍትም ነይረ። ኣብቲ እዋን ኣነ ሄፍትም ነይረ። ምክንያቱ ኣነ ሬዚግኔሽን ምስ ኣቕረብኩ ብድሕሪኣ ነብሰይ ከም ዋላ ሓንቲ ምትእስሳር የብለይን ስለ ዝበልኩ ናተይ ስራሕ ጀሚረ። ዝገርም ስራሕ መደበር እዩ። ኩላትና መደበር ንፈልጥ። ኣነ ካብ መደበር ዘምፅኦ ዝነበርኩ ገንዘብ ቀሊል ኣይኮነን። ስለዚ ኣነ ካብ ኩሎም ኣዝዩ ዝህፍትም ተጋዳላይ እሞ ከምኡ ይዝክረኒ ኣነ እንታይ ዓይነት ናብራ ይነብሩ ከም ዝነበሩ። ብድሕሪኣ ተራእያ ኸዓ ምስ ተኣሰሩ ንሶም ሮማ ሰይቲ ድሩዕ ቃይታ ክትሰይም ጀሚራ። ክትነብር ንሳን ደቃን። ሰይቲ ሸሪፎ ሽወያ ጥልያን ስለ እትፈልጥ መምህር ወይ ምምሕዳር ኣብቲ ኣብ ቤት ትምህርቲ ናይ ጥልያን ስራሕ ረኺባ። ምናልባት ደንጊጾምላ ከዓ ክኾኑ ይኽእሉ። ሰይቲ ዕቑበ ነብሳን ኣደባን ሸረፋን ሒዛ ብዲስፕሊን ኣብቲ ማሕበር ናይ ደቂ ኣንስትዮ ገለመታት ገለ ስራሕ ስለ ዝነበራ ደሞዛ ትወስድ ነይራ። ብኸምዚ ይነብሩ ነይሮም እዚኦም ሰባት። ሓንቲ ረብሓ ኣይነበሮምን። ኣይ መሬት፣ ኣይ ገዛ፣ ኣይ ማኪና፣ ኣይ ኣብ ባንክ ትሕጃ። እዚኦም ሰባት እዚኦም ኣብ ታሪኽና ዓቢ ቦታ ዝሓዙ እዮም። ቀስ ብቐስ ከዓ እቲ ሓቅታት ክበርህ ስለ ዝኾነ እዚኦም ሕጂ ስልጣን ሒዞም ዘለዉ ክመጽእ እዩ ግዜ ምስኦም ምምርማር ክመጽእ ከሎ እንታይ ዓይነት ሓቅታት። ሓንቲ ከዓ ክርስዓ የብልና እዚኣ ክዛረበላ እደሊ። ሓደ ካብቲ ፖለቲካዊ ጸገማት ናትና ብኸመይ ገይረ እሞ ክገልጾ? ስምዒታውያን። ኣነ ዝዝከረኒ መብዛሕትኦም መርገጺ ኣንጻሮም ኣይኮነን። ወላ ኢዶምን እግሮምን ዝኣከቡ ሰባት ሕጂ ክትሓትት ከለኻ ሲ፣ ያኺ፣ ኣከለ እንድዩ ዘሎ። ሕጂ ንበል ንኣብነት ንሓደ ድሕር ጸሊኦሞ ካብኦም ዳርጋ ኩሎም ክጽልኡ ኣለዎም። ዝገርም። እዚኦም ንቑሓት እዮም፣ ናይ ብሓቂ ብፖለቲካ ይሰርሑ። ሕጂ ሲ፣ ዳርጋ ብፍላይ ኣብ ህዝባዊ ግንባር ተመክሮ ዘሕለፉ ሰባት መብዛሕትኡ እቲ መርገጺ ናቶም ኣብዚ ዝተመርኮሰ እዩ። ገሊኦም ከይዶም ንሸሪፎ ተዛሪቦሞ ኣንጻር ወዲ ሰለሙን። ገሊኦም መጺኦም ተዛሪቦሞ ኣንጻር ድሩዕ። ምናልባት ከኣ ንድሩዕ ከይዶም ተዛሪቦሞ ክኾኑ ይኽእሉ እዮም ኣንጻር ሸሪፎ። ከምዚ ኣከለ ኣይነበረን ነይሩ፣ ከምኡ ምሳኹም ኣልሜኖ እምበር፣ ኣከለ ንሱ ናቱ ውልቃዊ ባእሲ ወይ ገለመታት ነይርዎ ክኸውን ይኽእል። ስለዚ እየ ዘምጻእኩ ከም ኣብነት ናይ ወዲ ሰለሙን፣ ናይ ወዲ ሓጎስ። እዚ ሰብ እዚ ተተንኪፉ እዩ። ካብ ወዲ ኤፍሬም፣ ካብ ወዲ ሰለሙን፣ ካብ ዕቑበ፣ ካብ ገለ፣ ኣብ ፍሉይ እዋናት ኣለዎ ናቱ ምኽንያታት። ንሱ ቅኑዕ ነይሩ ማለት ኣይኮነን፣ ዋላ ንሶም ቅኑዓት ነይሮም ኣይኮኑ፣ እዚ ካልእ ዘረባ እዩ። ግን ኣብ መሰረታዊ መትከላዊ ሕቶታት ናትካ ውልቃዊ ነገራት ኣቐዲምካ ኣይትሰርዖን ኢኻ። ንሓበራዊ ረብሓ ኢኻ ትጥምት። It's politics። ንሕና እዚ ይጎደና። ሓደ ካብቲ ዝገርመኩም ነገር፣ ኣሽማት ኣይትሕተቱኒ። ግዜኡ ክመጽእ እዩ ክንዛረበሉ። ዓቢ እጃም ዝተጻወቱ ምእሳር G15 እቲኦም ፈተነ ናይ ፖርቶ ዝገበሩ ሰባት እዮም። ኣይገርምን እዩ? ዝገርም ነገር ኣብ ታሪኽና። ኣንህን ካብኡ ሓሊፍና እኳ ግዜ ኣይኮነን፣ ግን ንኽንፈልጥ ኩሉ ግዜ ናትና ኣብ ፖለቲካዊ ስራሓት ገና ደናቁር ስለ ዝኾንና፣ ተመክሮና ኣዝዩ ዝተወሰነ ስለ ዝኾነ፣ ኩሉ ግዜ ናትና ጉዳይ ንሱ እዩ እቲ መምዘኒ። ኣነ ዝምድናይ ምስ ኣከለስ ስጋብ ክንዲ ምንታይ እያ? ኣከለስ ኣብ ልዕለይ መርሕነት ስለ ዝነበሮ እዮም። ኣብ ልዕለይ ከምዚኣ ጸገም ስለ ኩሉ እቲ ምንቅስቃስ ዝበሃል ዜሮ እዩ ወይ ጸሊም እዩ። እዚ ከምዚ ዓይነት ኣተሓሳስባ ኣዝዩ ድሑር፣ ኣዝዩ ኣነነት ዝመልኦ፣ ፖለቲካዊ ናይ ፈልጥ እዩ። ፖለቲካ ከም ትፈቱን ትጸልእን ፍቕሪ ኣይኮነን። ቃልሲ እዩ። 1 plus 1 equal to እዚኣ መድረኽ፣ እዚኣ መድረኽ ድሕሪ ሰጊርካያ፣ እቲኣ ቅድሚ ሕጂ ዝወሰድካያ 1 plus 1 4 ክትከውን ትኽእል እያ። ኣንቢብካ ምኻድ። ሕጂ ኣለዉ ብዙሓት ካብዚኦም ተቃውሞ ዝዛረቡ ገለ መታት ወይ ምውዳቕ ናይቲ ስርዓት። ሕጂ እንታይ እዩ ዝረኣየካ? ኣብ 61 ዝተወሰደ ስጉምቲ ህዝቢ ኤርትራ ዋጋ ዝተኸፈለሉስ ሕጂስ ብረት ኣልዒልካ ደሰይን ከነብጽሖ? እዚ ኩሉ እንተዘይተንተንካ ዝውሰድ ስጉምትታት ከይተጸንዐ ኣብ ካልእ ነገራት እዩ ከውድቐካ ዝኽእል። እዚ ወደሓንኩም። ካልእ ተሎ ብሕቶ መልሲ ንመልሱ። ሽክረን። ሄሎ፣ ወዲኤ ኣለኹ። ክቡር ጋሻና፣ የቐንየልና ኣቦና ኣሕመድ ኣልቀይሲ። ይስማዕ ኩሉ ተስፋ ገብር። ክቡራት ተኸታተልትና፣ ማይክ እንድሕር ዘይትርብሸኩም ኣላ ምልክት ምሃቡኒ። ኦኬ፣ ታንክ ዩ ኣቦና ኣሕመድ ኣልቀይሲ፣ ገዲም ተጋዳላይ ህዝባዊ ግንባር ሓርነት ኤርትራ። ኣነ ሓንቲ ሕቶ ኣላትኒ ወይ ክልተ ሰለስተ ሕቶ ክኾና ክእላ እየን። ቀዳመይቲ ግን ብምንታይ ክጅምራ ደልየ፣ ናብታ ናይ 81 እየ ክመልሰኩም ክቡር ጋሻና።